ሰላም ዝኸበርኩምን ዝኸበርክንን ተኸታተልቲ መደብ፣ ሎማዓንቲ ድማ ብሓድሽ ቪድዮ ተመሊሰ መፂአ እኒኦ። ብዙ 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 ልንቀናበት የምንችል በኤርትራውያን ብዙ ነገር አለን እኛ። ኣብይ እንታይ ሒዙ ክመፅእ እዩ እንተልካኒ፣ ፅምዶ ዝበሃል ነገር ጠጠው ኣብሉ እያ እታ ሓንቲ። ሓንቲ ድሮን ናይ ኢትዮጵያ ከም ዝተሓምሸሸት። ስርዓት ብልጽግና ኣብ ልዕሊ ኤርትራ ብሰበብ ባሕርን ኣፍደገ ባሕርን ኲናትን ወራራትን ከካይድ። ኣብ ወረዳታት ቆቦ፣ ራያ ኣላማጣን ኮረምን ብጻዕቂ ናይ ድሮን ምንቅስቓስ ኣብ ምግባር ይርከብ። ግብረ እከይ ኣብይ ኣሕመድ ናይ ጭንቀት ሕማም ሒዝዎ በብሰዓቱ የድቅሶ፣ በብሰዓቱ የተስኦ። መረብ ዘላምበስ ኣስመራ መቐለይ ክመላለስ። ጽምዶ፣ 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 ጽምዶ። ናብዚ ኩሉ ነገር ኣተና እምበይ፣ እ? እንታይ ንፈላሊ ደሊና እዩ? ክልተ ኣሕዋት ህዝቢ ኮይና መፍለዩ ለይብሉ። ጽምዶ ኮይታ ጽምዶ ቀደም፣ እንታይ ደኣ ኮንካ ከም ሓድሽ ትግረም? እንተ ተባኣስና ንዕረቕ፣ ጽቡቕ ተስራሕና ኸኣ ንምረቕ። ነቲ ዘስገረና ተሪር ጸገም፣ ክልተ ኾንካስ ከም ሓደ ቅልጽም። ሰላምታ እዚ ናይ በይነይ ከይመስለካትኩም፣ ናይ ብርክት፣ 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 ብርክት ዝበለ ሰብ ሰላምታ እዩ። ንገዛና ሓደሽቲ እንድሕር ሃሊኹም ድማ ሳብስክራይብ ምግባር ከይትዝንግዑ ይብለኩም። ናብ ቪድዮታትና ንእተይ፣ ሰናይ ጻንሒት። ሰላም፣ ሰላም ከዓኒ የውርደልና። ሰላም። እወነ፣ ዓለም ብዓለሙ ሰላም የውርደልና። ዓለም። ሃገርና ሰላም እንተኾይና ዓለም ብዓለሙ ንሕና እውን ንቐስን። ንሕና ንቐስን፣ መንእሰይ ይቐስን፣ ኣዴታት ንቐስን፣ ኣቦታት ይቐስኑ። እግዚኣብሔር ኣምላኽ ብዓለም ብዓለሙ ምሕረት ኣውርደልና። ኣሜን፣ ኣሜን። ሰሚዕኹም ዶ? ክቀባበልዎ ኮኾባዊ ምስላ፣ መን ደኣላ ኢለስ ኣብ ውሽጠይ ክስእላ። እሞ ጎረቤተይ ጓል ቋንቋ ትግርኛ፣ ኣድማሳዊት ታሪኽ ዘይብልና መንጎኛ። ደቂ ትግርኛ ደቂ ሓንቲ ባህሊ፣ ብደምና ንልለ ዘይብልና ዝፈሊ። እሞ ጓል ርባይ ዕድል ተዋሂባ፣ ዓወት ክተመዝግብ ከመይ ዘይበቀላ? ዘይሰማዕኩም ስምዑ ታሪኽ ዝሓፍትና፣ ቮት እናገበርኩም ይሰነድ። ሩለይ ጥዕኹም ደኣ 200 ገለን ሚልዮን ህዝቢ ከለና ዝብላ ኮይነን ግን ምስ መን ኮምፔር ስለ ዝገብራ ዘለዋ። ሕጂ ንሱ ኣብ ግምት እንዳእተናስ፣ ኣይ ገስ ናትኩም ጉያ መበራበሪ ኮይኑወንሲ ንሳተን ነቲ ምጉስዋስ እውን ይጸቕጣሉ፣ ይሰርሓሉ ከም ዘለዋ ሞር። ተዘይትህልዉ፣ እዚ ትገብርዎ ዘለኹም ተዘይትገብሩ ክንድዚ ኣይምተሃላለኻን። እዚ ኩሉ ግዜ ጸኒሐን እየን ኣብ ውድድር this whole time። So far ግን እቲ ናትኩም፣ ኣይ ገስ፣ ንቕሓት ኣብቲ ውድድር ንባዕሉ ተዘይትጸንሑ። 1 ሚልዮን በጺሕና ኣለና። ፎርሳ፣ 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 ኩላትኩም ተኸታተልቲ ሶል ሚድያ ናብ ኩሉ ንኽባጻሕ ሸር በልዎ። እቶም ዘይረኣይዎ ሪኦም መታን ድምጾም ክህቡ። ያላ ፎርሳ ደቂ ኤረይ። ኔርኩም ካብ ብሕጂ ምብርባጥ ኔርኩም። So, like, you're aware ቅድሚ ሕጂ ዝገበርናዮ እዩ ሕጂ ከኣ ንገብሮ ዘለና። So, you're doing great። ብጣዕሚ እየ ዝሕበን። ሰብ መጺኡ ነታ ባጅ ናተይ ሪኡ ሲ፣ "You're Eritrea? ወ your people? Oh my gosh" እየን ዝብላኒ። Next time ተኽኢለ እቲ ናተን ሪኣክሽን ቀዲሐ ክሰደልኩም እየ። But again፣ እዚኣ ቮት እቲ ገንዘብ ንስኻትኩም እውን፣ I don't know እንታይ ትሰርሑ። ሃብታማት ኮንኩም ኣይኮንኩም ተውፅኡለይ ዘለኹም፣ ግን ዋላ፣ I don't know፣ ዋላ 15 ቅርሺ ንሰዓት እንዳተኸፈልኩም፣ እታ ቅርሺ፣ እታ 5 ቅርሺ ንዓይ ቮት ንምግባር ትጥቀሙላ እንተለኹም፣ ሓደ ኣምላኽ ዕጽፊ ገይሩ ይምለሰልኩም። ካልኣይ ነገር፣ it makes change, it makes a difference። ንዓይ ኣብቲ ድብጻሕ ንኽበጽሕ። ሳልሳይ ነገር ከኣኒ፣ I guess፣ ስማርት ክንከውን ኣብቲ ወጻጽኣ ገንዘብሲ፣ እንተ ደኣ ነዊሕ ፈሊናየን ኣለና፣ ንቆጥቦ። እታ ናይ ነጻ ጥራይ መዓልታዊ ንግበር። ደይገበረ ሰብ ከኣ ወላ ፈረንጂ ይኹን፣ ግዜ፣ I mean፣ ግዜ ጥራይ ትወስደሉ እምበር፣ ገንዘብ ስለ ዘይንሓቶ ዘለና፣ ፍሪ ይግበረልና። እንተ ደኣ ቀርባና ጀሚረን ግን ሽዑ እቲ ገንዘብ ንጥቀመሉ። ምኽንያቱ ራውንድ 2 ከኣ ስለ ዘለና፣ እታ ውድድር መዓልቲ ራውንድ 2 ኢሎም ነዘን ሕጂ ሒዝናየን ዘለና ቮት ካብ ዜሮ ኣይኮናን ንጅምር፣ እተን ዝጸንሓና ኢና ንምልኣለን። እንተ ደኣ ቀጺልና ብቮት ጥራይ፣ ብገንዘብኩም፣ ብድምጽኹም ጥራይሲ ቶፕ 6 ክንበጽሕ ንኽእል ኢና። ካልኣይ ሻዕ ክደግመልኩም ዝደሊ፣ ከማና ትንእስ ሃገር፣ ከማና ብዙሕ ኣብዚ ዓውዲ ኤክስፔሪየንስ ዘይብላ፣ ኣትየን 10 ዓመት ወይ 5 ዓመት ምስ ተለማመደኦ ነቲ ውድድር እየን ውጽኢት ከምጽኣ ዝጅምራ። ኣብ መጀመርያ ምእታውና ክንድኡ ክንበጽሕ ዓብይ፣ ዓብይ ነገር እዩ ንኹልና። ደሓረይ ከኣ ከምዚ ውድድር ክትገብር ከለኻ እታ ሃገር ንኽትፍለጥ ሰብ ብሓቂ በቲ መንነትኩም፣ በቲ ባህርያትኩም፣ በቲ ምፍቓርና፣ ምድግጋፍና ብኸምኡ መንነት ክፈልጠና፣ ባዕልና I guess ስቶሪና ንነግረሉ ኣጋጣሚ ኮይኑ ይስምዓኒ። ካብ ኤርትራ ከምዚኣ ወይ ኤርትራዊ ከምዚ እዩ ዝብል ካልእ ሰብሲ፣ ንሕና በዚ ኣካይዳና፣ በዚ ፍቕርና፣ በዚ ምድግጋፍና መንነትና ከም ብሓድሽ ንሰብ ሪዲፋይን ንገብረሉ ኣጋጣሚ ኮይኑ ይስምዓኒ። So I guess ንርአያ፣ ጽቡቕ እንተፈለናና ግን ሽዑ እዚ ገንዘብ ንጥቀመሉ። ክሳብ ሽዑ ግን ወላ እዚ ቲክቶክ ወላ እቲ ሶሻል ሚድያ ኢንተራክሽን ምሳይ ትገብርዎ ዘለኹም it really helps። I guess እቲ ህዝቢ ማዕረ ክንደይ ኣብዚ ጉዳይ እዚ ኢንትረስት ከም ዘለዎ እዩ ዘርኢ። ካልኣይቲ ክብላ ዝደሊ I guess most priority ኣብዚ ሕጂ ሰዓት እታ ማልቲ ሚድያ ቻለንጅ ሂቦምና ዘለዉ፣ ብሬስት ካንሰር ጉያ ጌርና ላስት ታይም። ሕጂ ከምኡ ክትገብር ከለኻ ንስኻ ከም ኣምባሳደር ነቲ ናይ ሃገርካ ዘሎ ይኹን ንኻልእ ሰብሲ ከም ፓብሊክ ፊገር ብኸመይ መልእኽትኻ ተመሓላልፍ? Is it engaging enough? ሰብ እቲ ትብሎ ዘለኻ መልእኽቲ ይሰምዖ ኣሎ ድዩ? ክንደይ ጽልዋ ትገብር ኣለኻ እዮም ዝርእዩ። ተሳዒርካ ኣለኻ ንስኻ። ጋይስ፣ ስኒት እንድሕር ተሳዒራ ኣነ ተሳዒረ ኣለኹ፣ ንስኻ ተሳዒርካ ኣለኻ፣ ንስኻትኩም ኩልኹም ተሳዒርኩም ኣለኹም ማለት እዩ። ብምሉእ ኤርትራውያን ንዓና ንብምልእና ወኪላ ትሳተፍ ስለ ዘላ፣ እዛ ሓፍትና ኣብ ዝደለየቶ ኣብ ዝተዛረበትሉ ቮት ግበሩለይ ቴላ ድዩ፣ ከምኡውን ኢንስታግራማ ድዩ፣ ከምኡውን ቲክቶክ ድዩ፣ ፎሎወርስ ናታ ሓፍ ክነብሎ እዚ ናትና ግዴታ ስለ ዝኾነ፣ እሳ እቲ ዘድልያ ነገር ትግበር፣ ንሕና ድማ ካባና ትሓቶ ንኹልና ሓደ ስለ ዝብጻሓና ብምልእና ኣብቲ እሳ ዝሓተተትና ንሳተፍ። ስለዚ ፕሊስ ቮት ንግበረላ፣ ኩልና ኢደይ ኢድካ ኢልና እዛ ሓፍትና ከም ትዕወት። ዓወት ኩሉ ግዜ ናይ ኤርትራውያን ኣብ ከምዚ ሕብረት ብጣዕሚ ላዕለ ዝኾነ ኮሚኒቲ ዘለና። ስለዚ ፕሊስ ኩልኹም ንኩሉ ነብጽሓዮ፣ ስኒት ትዕወት ንብል ማለት እዩ። ሓራይ ክቡራት ተኸታተልቲ፣ ከምዚ ትርእይዎ ዘለኹም ልዕሊ 1 ሚልዮን ረጊጽና ኣለና። ኩላትኩም ክንዛነ ከም ዘይብልና፣ እቶም ማሕበራዊ ሚድያ ንነጥፍ ኣብቲ ንሰርሖ ስርሓት ቀዳምነት ናይ ቀዳምነት ሂብና ክንደፍኣሉ ይግባእ። ጽቡቕ ንኸይድ ኣለና፣ ክንዛነ ግን የብልና፣ ክንዛነ የብልናን። 10 መዓልቲ ተሪፎ ኣሎ። ያላ ፎርሳ ደቂ ኤረይ፣ ናብ ኩሉ ንክባጻሕ ከምዚ ሓፍትና ናጽነት ክትብሎ ዝጸንሐት፣ ነዛ ዩቲዩብ እውን ናብ ካልኦት ንክትባጻሕ እንድሕር ደኣ ሸር ኢልኩማ፣ ንኻልእ ክርእዩ ክመጹ ንስኒት ሓፍትና ነቲ ድምጺ መታን ክህብዋ ኣብታ ቀዳመይቲ ኮመንት ኣብኣ ክገድፈልኩም እየ። ክትረኽብዋ ተኽኢልኩም ጽቡቕ፣ ክትረኽብዋ ተዘይክኢልኩም ከኣ ስደደልና ብምባል ኣብ ዋትሳፕ ክሰደልኩም እኽእል እየ። ያላ ፎርሳ ደቂ ኤረይ፣ ፎርሳ ፎርሳ ፎርሳ። ሓፍትና ስኒት ኣብ ዓለም ለኻዊ መድረኽ ጽቡቕ ነጥቢ ትመርሕ ስለ ዘላ፣ እዚ ጀሚርናዮ ዘለና ጻዕሪ ኣብ መወዳእታ ምእንቲ ከይፍሽል ድምጽና ብምሃብ ነዐውታ። ዓወት ናይ ሓደ ኤርትራዊ ኣብ ዓለም ለኻዊ መድረኽ ናይ ሓባር ረብሓን ስም ሃገር ዘድምቕን ዓቢ ዓቕሚ እዩ። ስለዚ ድማ ከከም ዓቕምና ድምጽና ብምግዛእ ንስኒት ናብ ጫፍ ዓወት ነብጽሓያ ክንብል ንፈቱ። ኤርትራኖች ማለት ነው። ኤርትራኖች በእንደዚህ አይነት ነገር እኔ አውቃቸዋለሁ። አይ በቃ እንደ አይደራደሩም። በቃ ኤርትራኖች ይመቻቸው። እናቴ ትሙት። በሀገር ጉዳይ ሀገራቸው ይገራደሩ። ማርያምን በጣም ነው። ዜግነት ስጡን፣ ዜግነት ስጡን ኤርትራኖች። ወይም በቃ ብዙዎቹ ውጭ ሀገር ነው ያሉት ማለት ነው። በዶላር፣ ዶላር እኮ ነው እንዴ። አይደለም። አዎ፣ አብዛኞቹ እኮ እነሱ ውጭ ነው ያሉትና በዶላር እያስመረጡ። ደግሞ በስደት ማን ያንሰናል? ዲያስፖራ ናቸው። እንሰደዳለን ግን ምንድነው? ምቀኝነትና ክፋት ነው እንጂ ምን እርስ በርስ በቃ አለ አይደለ፣ አለ እንትን አለማባባል ነው። ታዲያስ? ገባሽ? ያ ቤታዬ ትክክል እህቴ። እኔ አሁን ለምሳሌ እዚህ ጋ የሆነ ሰው ይመጣ ያስደርግላል። እሷ ምን አገባኝ ብለሽ ገባሽ፣ አስደርገሽ ትወጫለሽ ምናምን። እንደዛ ነው መሆን ያለበት ግን። ሚስ ወርልድ ነጭ ከምትበላው፣ አንድ እንግሊዛዊ ከምትበላው፣ ወይም አንድ አውስትራሊያ፣ ብራዚል፣ whatever ከሚበሉት ኤርትራዊ ብትበላው ልመቀኝ ነው። በእርግጠኝነት ግን አሁን ባለው ፖለቲካ የሚገርማችሁ ሌሎች ቢበሉት አይቃወሙም። ኤርትራዊ ብትበላው የሚቃወሙ ኢትዮጵያውያኖች አሉ። አፈር ደቻ ያስበላ ምቀኛ ምቀኛ ናቸው። ኢትዮጵያም የራሷን ብትሰራ ኤርትራም የራሳቸውን ቢያደርጉ ደስ ይለኛል። ችግር የለብኝም። እንደው እሷ አንደኛ ብትወጣ የኢትዮጵያዋ፣ እግዚአብሔር ምስክሬ፣ አንድ ኤርትራዊ አይሰድባትም። ይችል ልጅ ኢትዮጵያዊ ሞዴል ብታሸንፍ አንድ ኤርትራዊ ወጥቶ ይችል ልጅ አይሰድባትም። ግን የኤርትራ ብታሸንፍ ወቀጣውን ታዩታላችሁ። ስለዚህ እናስተውል። ምቀኛ አንሁን፣ ምቀኛ አንሁን፣ ቦምብ አንሁን። ውድድሩ ዓለም አቀፋዊ እንጂ ከኤርትራውያን ጋር አይደለም። ከኤርትራውያን ጋር አይደለም ውድድሩ። ልክ ከኤርትራ ጋር የሆነ ነው የመሰላቸው። ኤርትራዊ መኖሯን ሲያውቁ ነው መንጫጫት የጀመሩት። እግዚአብሔር አቃቀል የፈለግከው ልክ ኤርትራዊዋ መወዳደሯን ሲያውቁ፣ እዛ ላይ መግባቷን ሲያውቁ መጮህ ጀመሩ። ዋሸው። ኧረ ኤርትራዊዋ እኮ አንደኛ ናት። እኔ አላውቅም ነበር፣ ማናችንም አናውቅም። ቮት እንዴት እንደሚመረጥ፣ ምን አይነት ቮት እንዳለ፣ ምን እንደሆነ አላወቅኩም። እግዚአብሔር ምስክሬ። ልክ ኤርትራዊዋ አንደኛ መሆኗ ሲታወቅ መቃወም ተጀመረ። በቃ ምን ያህል ምቀኛ እንደሆነ፣ እኔ አበሻ ምቀኛ እንደሆነ ያየው በዚህ ውድድር። ምን አረገች ኤርትራዊ? እህታችን ናት። እኔ ይመቹኛል። እኔ ይርጋለምም፣ ማን ነው፣ ሩትም ትመቸኛለች። አላቃትም በደንብ። ኤርትራውያን በማላውቀው ሰው እንዴት ነው የምቀናው እንዴ? እንዲያውም እኔ ትንሽ ሆነው ትምህርት ቢያስተማሩን አንድነታቸው፣ ጥንካሬያቸውን፣ ጉብዝናቸውን፣ ብዙ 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 ልንቀናበት የምንችል በኤርትራውያን ብዙ ነገር አለን እኛ። ሀገራቸው ላይ ባንዲራቸው ላይ ቀልድ አያውቁም። ኢትዮጵያውያን እኮ የራሱን ባንዲራ ያቃጥልላል። ኢትዮጵያዊ ነኝ ይላል። የፖለቲካ ልዩነት ስላለው ብቻ የኢትዮጵያን ሰንደቅ ዓላማ አውጥቶ ያንቦገቡግላል፣ ይረግጠዋል። ይሄ ነው ኢትዮጵያዊ? አስመሳይ ነን። አንድ ኤርትራዊ አንድ ነው ማወራ። ኢሳያስን ሊሰድብልህ ይችላል። ሰንደቅ ዓላማውን ግን አውጥቶ የሚያቃጥል አንድ ኤርትራዊ አታመጣም። ሀቁን እየመረረ ዋጠ። አንድ ኤርትራዊ የሀገሩን ሰንደቅ ዓላማ፣ ክብሩን ያገኘበትን ሰንደቅ ዓላማ አውጥቶ አያቃጥልልህ። ያ ተግባባን? በግልጽ ነው የምነግርህ። አሁንም የምለው ምንድን ነው? በኢትዮጵያውያን ያልተሰራ መርዘኛ ፊት ለፊት አንገት እያረደ ነው። እስቲ የኤርትራ ቪዲዮ አምጡልኝ። ኤርትራዊ ለኤርትራዊ እየተራረደ ቪዲዮ አሳዩ ፕሊዝ። ኣለዉ ኸ ኣመስግን እናብሎ እቶም ተጋሩ ጎረቤትና ጉስጉስ ኣለዉ እንዶ። Thank you so much ኩሎም፣ ኩሉ I guess ወላ ትግራዋይ ወላ ካልእ ዜጋ፣ ቻይናውያን እውን ነይሮም I guess ብሰበሰብ ዝፈልጡኒ፣ anybody ብሽመይ፣ ብሽም ኤርትራ፣ ብሽም ቤተሰብ ዝደገፈኒ ብጣዕሚ እየ ዘመስግነኩም። Again ዘውፃኹሞ ኣነ ኣይፈልጥን እየ፣ ኮፍ ኢልኩም ዝሓደርኩሞ ኣይረኣኽዎን ግን። ዕድለኛ ክስኒ ትረእዮ። ሓደ ሰብሲ ሰልዲ ክእቱ ዝገሬ መሽክናይ ባንክ ባንክ ኮለ ልብል ኣሎ። ኣብዮሞ ነቲ ሰልዲ ሰደድናሉ ሲ ንገረለይ ኣብፅሓለይ እዚኣ በቃ ነለካ ኣብዮምኒ፣ ዋላ ክመልሰልካ ክፍትን እየ እቲ ገንዘብ እንዲ ትብል ዘሎ። ደሓን ፀገም የብሉን። ግን ማዕረ ክንደይ እቲ ኤርትራዊ ማዕረ ክንደይ ኣብ ጎንኺ ኮይኑ እግረ እግርኺ ከይዳ ኣሎ፣ ከይደቀሰ ሓድር፣ ካብ በዓል ሞኒካ ጀሚርክ ስኒ ብሙሉእ ሰብ ኣብ ዘሎ ኤርትራዊ ዕድለኛታት ኢና ኤርትራውያን ብምዃንና። ኣብ ከምዚ ዓይነት ፀገም ንብህይወት ዘሎ ሰብ ነተስእ ሰብ ኢና እሞ በቃ ንዓካ ኣምላኽ ምሳኺ ይኹን። Good luck. ቤላ thank you፣ 8000 ኣቲና። Thank you። ኣብዚኣ ከዓኒ ሉሉ ከዓኒ 200 ምሽ እትያ ፀኒሓ፣ ሕጂ ከዓ ንስኒት ምስ ራየታ ከዓ 500 ወሲኻትላ ኣላ ሉሊ። ያ ኣብዚኣ ሰይዳትላ ያላት ስእሊ ከማን 500 ወሲኻ ኣላ። ኦኬ፣ ታድበልናኩም ሕጂ ታድበልናኩም ደየላ ከላ። ግብረ እከ ኣብይ ኣሕመድ ምስቱ ሕዚ ዘለዎ ደረጃ ፀቕጢ ደም ፈጢሩሉ ናይ ጭንቀት ሕማም ሒዝዎ በብሰዓቱ የድቅሶ በብሰዓቱ የተስኦ ከም ዘሎ ብደንቢ ብጭብጢ እናረጋገፅና ክንከድ ኢና። ብርግፅ ዝፀንሐ ሕማም ከም ምዃኑ ብዙሓት ሓቢሮምና እዮም። ነገር ግን ሕዚ ክመፁኒ እዮም ዝብል ዓብዪ ጭንቀት ከም ዘለዎ ብደንቢ ብኣካል ዘዘራረቦም እዮም ፍልፍላትና። ኣብቲ መዕፀዊ ናይ ምኽክር ኮሚሽን ዝተረፈሉ ምኽንያት እውን እዚዩ ከም ዝነበረ፣ ንፅባሒቱ ዓበይቲ ሰባት ዝብሎም ክልተ ሰለስተ ፀዊዑ ከም ዘዘራረበ ተሓቢሩና ኣሎ። ታሪኻዊ ስራሕ ኢኹም ሰሪሕኹም፣ ተኣምር እዩ ተሰሪሑ፣ ኣነ ዘይመፃኹ ባዕሉ ቃል ብቃል ዝነገሮም እዩ። ቁሩብ ተላን ብለድ ፕሬሸረይ ሓፍ ኢሉ ስለ ዝነበረ እየ ዘይመፃኹ ኢልዎም። ጭንቀት ሒዙኒ ስለ ዝነበረ ሰይመፃኹን። ወያነ ይመፀኒ ኣሎ፣ ፅምዶ ዝበሃል ናይ ጥምረት ሓይሊ ዝበሃል ይመፀኒ ኣሎ እሞ ብኡ ዝተለዓለ ፀቕጢ ደም ፈጢሩለይ ኣይመፃኹን ኣይበሎምን። ንሕና ኢና ንትርጉሞ ዘለና። እቲ ፀቕጢ ደም ከምዚ ዓይነት ነገራት ክፍጠሩ ከለዉ፣ ዘድንግፁ ነገራት ክፍጠሩ ከለዉ ዝፍጠር ከም ምዃኑ፣ ቅድሚ ሕዚ ከምኡ ዓይነታት እናተፈጠርዎ ከም ዝፀንሑ ብዙሓት ሓቢሮምና እዮም። ንዱባይ በፂሑ ከም ዝመፀ፣ ቀጥታ ሕክምና ዱባይ ከም ዝተሓከመ እውን ኣብቲ መዓልቲ ንሱ ማለት እየ በፂሑ ደርሶ መልስ በፂሑ ከም ዝተመለሰ እዩ ዝሕበር። ንግሆ ከይዶም ለይቲ ከም ዝተመለሱ እዚ እውን ተሓቢሩና ኣሎ። እቲ ሕማም እስካዕ ሕዚ ዝፈለጥናዮ ብለድ ፕሬሸር እዮም ኢሎምና። ብለድ ፕሬሸር ናብኡ የኽይድ ድዮ የኽይድን ብዙሕ ጥርጣረታት ክነቕምጥ ይገብረና እዩ። ብዝኾነ ኮይኑ ኣብይ ሓመመ ኣይሓመመ ኣይኮነን እቲ ጉዳይና። እቲ ኩነታት ክንደየናይ ዝኣክል ጭንቀት ፈጢሩሉ ከም ዘሎን እዞም ኩሎም ኣብ ሚድያ እንዳወፀ ዝዛረቦም ናይ ጭንቀት እምበር ዓቕሚ ሃልይዎ ከምቲ ዝብሎ ዘሎ ክገብር ዝኽእል እምነት ሃልይዎ ኣይኮነን። ዝቐጸለ ጥቕዓት ድሮን ሎሚ ነሓሰ 20 ሕዚ ኣብ ወረዳ ራያ ዓዘቦ ፍሉይ ቦታ ሩፋኤል ከባቢን ኣብ ወረዳታት ቆቦ፣ ራያ ኣላማጣን ኮረምን ዞባ ምዕራብን ብጻዕቂ ናይ ድሮን ምንቅስቓስ ኣብ ምግባር ይርከብ። ገና ባጫ ልዕሊ 20 ሰባት ምስ ሰነዳቶም ጉድካ ንኸቃልዑ ኣብ መስርዕ ምህላዎም ከበስረካ ይፈቱ። መደባትና ጌና ከይወዳእናዮ ግን ሓይልታት ጽምዶ ኣራት ኪሎ ኣትዮም ከይኮልፉና ስግኣት ኣለኒ። እዚ ንለባም ኣንፍተሉ እዩ። ኣብ ዝቕጽሉ መደባትና የራኽበና። ዝቕጽሉ መደባትና ድማ ኢንሻኣላህ መቓብር ብልጽግና ሰጊርና ኣብታ ሰላማን ሓርነታን ተረጋገጸ ህዝባ ናብ ሰላማዊ ህይወቱ ተመሊሱ ናብርኡ ዝመርሓላ ትግራይ ኣብ ሓራ ከተማኣ መቐለ ጓይላ ጽምዶ ተኺልና ክንራኸብ ኢና። ጠጥዕሙ ደቂ ሓወቦይ። ስርዓት ብልጽግና ኣብ ልዕሊ ኤርትራ ብሰበብ ባሕርን ኣፍደገ ባሕርን ኲናትን ወራራትን ከካይድ ሕቡራት ኢማራት ዓረብ ባርኾትን ቀጠልያ መብራህቲ ከም ዝወለዐትሉ ኣብዚ ዝሓለፈ መዓልታት ጽንጽንታታት ክወጽእ ጸኒሑን ኣሎን። ኣወል ስዒድ ትማሊ ኣብ ዝዘርግሓ ጽምዶ እውን ነዚ ሓቅታት ኣረጋጊጽዎ ይርከብ ኣሎ። ሕቡራት ኢማራት ዓረብን እስራኤልን ብድሕሪት ምዃን ንስርዓት ብልጽግና ብሰበብ ባሕርን ኣፍደገ ባሕርን ኣብ ልዕሊ ህዝብን መንግስትን ኤርትራ ኲናትን ወራራትን ንኸካይድ ዝደፍኣ ዘለዋ ሓይልታትን ሃገራትን እየን። እዘን ክልተ ሃገራት ፊናንሳዊ፣ ወተሃደራዊ፣ ሎጂስቲካዊ ሓገዛት ነዚ ስርዓት ክህቦ ካብ ዝጅምራ ክልተ ዓመታት ኣቑጺሩ ኣሎ። ኣብዚ ሕጂ እዋን ሕሉፍ ተሓሊፍወን ኣብ ክልል ትግራይ ከምኡውን ኣብ ኤርትራ ንዝግበር ዝተፈላለየ ወተሃደራዊ ምንቅስቓሳት ናይ ሳትላይት ሓበሬታ ንስርዓት ብልጽግና ከቐብላ ፈተነታት የካይዳ ኣለዋ። እዚ ሕጂ ስርዓት ብልጽግና ብሕቡራት ኢማራት ዓረብን እስራኤልን ተዋሂብዎ ዝርከብ ዘሎ ከምዚ ዓይነት ኲናት ንምኽፋትን ንምጅማርን ቀጠልያ መብራህቲ ውጽኢቱ እንታይ ከም ዝኸውን ንምርድኡ ዘሸግር ኣይኮነን። ብልጽግና 360 ብኲናትን ወረ ኲናትን ተኸቢቡ ዝርከብ ዘሎ ስርዓት እዩ። ኣብ ሓሰር ተሓቢኡ ብሓዊ ክጻወት ዝደሊ ስርዓት እንተ ደኣ ሃልዩ ስርዓት ብልጽግና ጥራይ እዩ። ኣብ ሓሰር ተሓቢእኻ ብሓዊ ምጽዋት መወዳእታ ምንዳድን ምቅጻልን ከም ዝኾነ ሰበ ስልጣን ናይዚ ሃገር ብፍሉይ ከኣ ወተሃደራውያን ኣዘዝቲ ናይዚ ሃገር ነዚ ሓቅታት እዚ ዝሰሓትዎ ይመስሎ። እዛ ናይ ኣወል ስዒድ ሓጻር ቪድዮ ናባኹም ከብላ። ጽሉል ንጉስ ኢማራት እታ እንኮ ተሪፋቶ ዘላ መተዃተኺትን መታኾሲትን ኢትዮጵያ። ብቐጥታ ኣብ ቤት ጽሕፈት ናይቲ ንጉስ ዘለዉ ምንጫትና ከም ዝሓበሩና፣ ቢን ዛይድ ንዕሸል በሻሻ ኲናት ንክኸፍት እዩ ኣዚዝዎ ዘሎ። ስለዚ ንሕና ብፍላይ ድማ ሓይልታት ጽምዶ እዚ እንጸላልዩ ዘሎ ናይ ኲናትን ምትንዃያትን ኩነታት ብዝከኣል መጠን ደም ንጹሃት ዜጋታት ከይፈሰሰ ዞባና ድማ ኣሰር ሱዳንን ሶርያን ትርምስምሱ ከይወጸ ሜላታት ምፍጣር እጃምና ክንጻወት ስለ ዘለና ኢና። ኣብዚ እዋን ምዝራብ ስለ ዘይመረጽና ብዙሕ ኣይክንዛረብን ኢና ንብል ዘለና እምበር ዝበሃል ጠፊእና ኣይኮነን። ክቡራት ተኸታተልቲ፣ እዚ መልእኽቲ ናይ ኣወል ስዒድ ከምዚ ክንከታተሎን ክንዕዘቦን ዝጸናሕና እዩ። ስርዓት ብልጽግና ናብ ህዝብን መንግስትን ኤርትራ ብሰበብ ባሕርን ኣፍደገ ባሕርን ኲናትን ወራራትን ከካይድ እየ ካብ ዝብል ሰለስተ ዓመታት ኣቑጺሩ ኣሎ። ሕጂ ግን እተን ብድሕሪት ምዃን ተልእኾታትን ካልእ ካልእ ዝህቦ ሃገራት ንስርዓት ብልጽግና ነዚ ኲናት ንኽውልዕ መምርሒታት ሂበን ኣለዋ። ብልጽግና ናይ ብሓቂ ዓቕምታት ሃልይዎ እዚ ሕጂ ዝውልዖን ዘካይዶን ኲናት መጥፍኢኡ ከም ዝኸውን ጥርጣረታት ዝበሃል የብልናን። ሓይልታት ኣንጻር ብልጽግና ዝኣተዉ ኣትያ ስለ ዘላ ንበይና ትደራደረሉ ዕድል እናነከየ መጺኡ እዩ ወይ ከዓ ውሱን ኮይኑ ወይ ኣይከኣልን ናብ ዝብል ርእይቶታት ንሰምዕ ነርና ኢና። ሕዚ እዚ እንታይ ዓይነት ጽልዋ ክህልዎ ይኽእል ዝብል እውን ክንርኢ ደሊ። ኣብይ እንታይ ሒዙ ክመጽእ እዩ ተልካኒ፣ ጽምዶ ዝበሃል ነገር ጠጠው ኣብሉ እያ እታ ሓንቲ ሒዝዋ ዝመጽእ። ጽምዶ ዝበሃል ነገር ጠጠው ኣብሉ ሓደ ከምጽእ፣ ነዚ ከዓ መልሲ ኣለዎ። ሕዚ መልሲ ኣይንብሉን። ከምኡ ሒዙ ምስ መጸ መልሲ ክንህብ ኢና። ግምታት ግን ሓደ ጽምዶ ዝበሃል ነገር ጠጠው ኣብሉ ዝብል ክመጽእ እዩ። ብመሰረቱ ግን ኣብይ ናብቲ ናይ ፕሪቶርያ ዝብሎ ነገር ናብቲ ወሽከለል ንምእታው እዩ እቲ ዝገብር ዘሎ። እዚኣ ሓንቲ ከም ፕሮጀክት ተወሲድካዮ እዚ ጽምዶ ንምፍራስ እዩ። ተረዳእካኒ ዘለኻ? ከም ፕሮጀክት ተወሲድካዮ እቲ ዝገብሮ ዘሎ ምንቅስቃስ ጽምዶ ንምፍራስ እዩ። ትግራይ ዝመረጸሉ ምኽንያት ትግራይ ብምቕርቃር ኣቢልካ ትግራይ እምቢ ተኢላ ኣብ ኢንተርናሽናል ኮሚኒቲ ክትሳጣሕ ብምግባር ኣብ ትግራይ ክወስዶ ንዝኽእል ስጉምቲ፣ ምኽንያቱ ናይ ጽምዶ ኣንከር ትግራይ እያ ኢሉ ስለ ዝወሰደ ነዚታት እዩ ስለ ዝሓዞ መቃለሲ ነጥቢ ኣቃሊልካ ትሪኦ ኣይኮነን። ነዚ ከዓ ንስኻ ክትተዓፃፀፍ ክትክእል ኣለካ። እንታይ ማለት እዩ ምትዕፅፃፍ ማለት? እቲ ሕዚ ንገብሮ ዘለና ማለት እዩ። We are ready for peace። ቀደም እውን ከምኡ እዩ፣ ግን ሰላም ክመፅእ ተኮይኑ እዚ ትብል። እዚ ብቐሊሉ ክነፅግዎ ዝኽእሉ ኣይኮነን። So እዚ ምስ መለሰ ቅድመ ኩነት እንድዩ እዚ፣ እዚ ምስ መለሰ ዝህልወና ናይ ፖለቲካ ዲያሎግ ሽዑ ንሪኦ። እዚ ግን ይመልስ። ትግራይ ናብ ንቡር ትእቶ። So ትግራይ ናብ ንቡር ምስ ኣተወት ከም ካልኦት ህዝብታት ኢትዮጵያ ኣብ ልዕሊ ኣብይ ኣሕመድ ክተልዕሎ ትኽእል ሕቶታት ተልዩ ክተልዕል እያ። ዝኽልክላ የለን። ዋላ ሓደ ዝኽልክላ የለን። ዝኾነ ኮይኑ ግን ኣብይ ኣሕመድ እዚ ክገብሮ ዝኽእል ነገር ኣይኮነን። ኣይገብሮን። እንታይ ደኣ እዩ ክገብር ተኢልካኒ ሕዚ ጽምዶ መጀመርያ ከምዚ ግበሩ፣ እዚ ከምዚ ዝኾን ግዛዕ ድኾን ግዛዕ ድኾን ናብቲ ቅድም ዝነበረ ዝኒኦ ናብ ቦትኡ ተመሊሱ ዘኒኦ መንግስቲ እውን ግዜያዊ መንግስቲ ከም ብሓድሽ ኣጣይሹ። ተረዲኻኒ ዘለኻ? ናብ ከምዚኦም ዝበሉ እዩ። ምክንያቱ ሕዚ እንታይ እዩ ዝመፅእ ዘሎ ሓድሽ ምዕባለ ኣብይ ኣሕመድ ዝገብሮ ዘሎ ትግራይ ንምፍራስ ብዙሕ በጀት በጅቱ ኣሎ። ሕጂ ብጣዕሚ ብዙሕ በጀት ሰባት እውን መዲቡ ኣሎ። ኣብ ቀፃሊ ባዕሎም ክመፁ እዮም። ሕዚ ምግላፀ የድልየና። ስለዚ ናብዚ ከምልሶ ዝኽእል እዩ። ሶ ዘይኾን ነገር እዩ። ናይ ዲፕሎማሲ ፀወታ እዩ እዚ ክርደአና ዘሎ። ኣብ ናይ ዲፕሎማሲ ፀወታ ከዓ ብኣግባቡ ክትፃወት ኣለካ ብዝብል ንውሰዶ። ሶ ከም ዝተረደአኒ ብወገን ብልፅግና እውን ተረርቲ ዝበሃሉ ወይ ከዓ ትግራይ ንምቕባል ክፍትና ዝኽእል ነጥብታት ሒዙ ክቐርብ ከም ዝኽእል ኢና ኤክስፔክት ክንገብር ንኽእል። ኤግዛክትሊ። ናብ ትግራይ ቻለንጅ ክገብሩ ዝኽእሉ ነጥብታት ሒዙ ክመፅእ። ሶ ትግራይ ቻለንጅ ገይሩ ክመፀሉ ዝኽእል ግን ትርጉም ዘለዎም ኣይኾን። እንታይ ትርጉም ዘለዎ ይኾን ኢለካ ኣለኹ። ሕዚ ግዜያዊ መንግስቲ ይመለስ ንግዛእ ንዛዕ ዝብል ትርጉም የብሉ፣ ኢሬሌቫንት እዩ። ከምኡ እንተኮይኑ ናብቲ ናይ ቀደም ኩነታት ናብ ውግእ ናብ ህውከትን ዝመልስ ምዃኑ ብተግባር ብጭብጢ ኣብነታት ዳታ ሒዝና፣ እዚኦም ሒዝና ክንቀርብ፣ ዳታታት፣ ፍፃመታት፣ ህዝብና ዝበፅሐ በሰላ፣ ኣብይ ኣሕመድ ዝተኸተሎም መንገድታት ብምልኦም ሒዝና ክንቀርብ ኣለና። ንሕና ከዓ ብስሩ እውን ነቲ ናይ ሰላም ከይዲ ዝዕንቅፍ እምበር ዝመልስ ስለ ዘይኮነ ሓደ እሱ እዩ። ካልኣይ ኣብይ ኣሕመድ ትግራይ ዘይብሉ ውክልና ናይ ሕገ መንግስቲ ግዛዕ ምዛዕ ግዛዕ ምዛዕ ገይሩ እዩ። እሱ እውን ሪቨርስ ክገብሮ ኣለዎ። ከም መደራደሪ እኮ ክንጥቀመሉ እኮ ኢና ድሓር። ተረዲኻ እንደለኻ? ኣካል ናይ ኢትዮጵያ ኮይንኩም እንድሕር ከዱ ናብ ፖለቲካል ዲያሎግ እተው ተተባሂሉ ቀሊል ከም ዘይኮነ እዩ ዝነግረካ። ኣብይ ሃስ ዲናውንስ ዛት፣ ዲናውንስ ክገብሮ ክኽእል ኣለዎ እሱ። ኣብኡ ዝተረእየ ማለት እዩ። ምክንያቱ ትግራይ ውክልና ኣይነበራን። ብዙሕ ነገር እዩ። እንታይ ክብለካ ደልየ ግን ናይ ዲፕሎማት ፀወታ ስለ ዝኾነ ናይ ዲፕሎማት ፀወታ ክንፃወት ኣለና እምበር ኣብይ ኣሕመድ ድሕሪ እዚ ንድሕሪት ክምለስ ኣይኽእልን። ከም መንግስቲ ሓውዩ ህዝባዊ ሕቶታት መሊሱ መንግስቲ ኮይኑ ክቕፅል ኣይኽእልን። ግን ከምዚ ንዝበለ ስርዓት ከዓ ከምዚ ምዃኑ ስለ ዘይተርፎ ኣብዚ የደራድርን ኣብዚ የዛረብን ገለ መለ ምባል ትኽክል ኣይኮነን። ናይ ዲፕሎማሲ ፀወታ እዩ፣ ናይ ዲፕሎማሲ ፀወታ ትፃወት። ሶ ምስቶም ናይ ጥምረት ሓይልታት እዚ ሓበሬታ እዚ እንታይ ክፈጥር ይኽእል ዝብል ነገር ኣብኣን ኢና ክንወስዳ እሞ ብኣኣ ከይድና ኣብ ነቲ ጥምረት ዘድሕን እዩ እዚ። ሕዚ ትግራይ ኣቢላቶ ዘላ ኣብ ብጣዕሚ ጥንቃቐ ዝተመልኦ ወሰንቲ ዝበሃሉ ቅድመ ኩነት ኣብይ ኣሕመድ ንሶም ምስ ፈፀመ እንታይ ክኸውን ከም ዝኽእል ርግፀኛ ናብ ዘይኾነሉ ቅድመ ኩነት ስለ ዘእትዎ ዘሎ እቲ ጥምረት፣ ሓይልታት ጥምረት በዚ ኣብዚ ዘድንዮ ዝወፀ ነጥብታት ብዙሕ ክሻቐሉ ዝኽእሉ ኣይመስለንን። ብዙሕ እውን ንፋኖ እውን ከይዱ ተዝዛረበስ ከምኡ ዝበለ ቅድመ ኩነት እዮም ከቕርብሉ። ምስ መንግስቲ ኤርትራ እውን ልዝብ ተዝገብር እቶም ብምልኦም ኣብ ልዕሊ ኤርትራ ልእላውነት ዘናፃፀሩ ዝበልካዮም ብምልኦም ኣብ ሚድያ ወፂኻ ኮንኖም እዩ ክበሃል። ስለዚ ብዙሕ ፀገም እዩ። ጀዋር እንታይ ኢሉ መፂኡ? ርኢኻዮ ተኾይንካ ጀዋር ብጥንቃቐ ይመፁ ኢለካ እየ። ክልቲኡ ህዝቢ ውግእ ዘይደሊ፣ ሓደ ህዝቢ ውግእ ደልዩ ይፈልጥ። ካልኣይ ህዝቢ ትግራይ ብስሩ ንህልውንኡ እዩ ዲማንድ ዝገብር ዘሎ። ንህልውንኡ ከረጋግፁ ዝኽእሉ ነጥብታት ሰብኣዊ መሰላቱ፣ ተፈጥሯዊ መሰላቱ ከምልስ እዩ ዝቃለስ ዘሎ እምበር ውግእ ደልዩ እውን ኣይኮነን። ሶ ዝተዋደደ እዩ እቲ ዘልዕልዎ ዘለዉ። ናይ ጀዋር እቲ ዝሃቦ ክልተ ኢንተርቪው ኣሎ። እቲ መጀመርያ እውን ዝኾነ ሚድያ እውን ሂቡ ኣሎ። ተመሳሰልትን ተመጋገብትን እዮም። ብደንብ ኦሪየንትድ ኮይኑ ይመፁ እዩ። ሽፋን ንምሃብ ንስርዓት ብልፅግና ማለት እዩ። ስለዚ ሓንትን ሓንትን ልዝብ ኣብ ዘይብሉ፣ ዘተ ኣብ ዘይብሉ ከም ዓብዪ ነጥቢ ተወሲዱ ብዙሓት ኣክቲቪስትስ ከም ዘሎ ኣምሲሎም ንክዛረቡ ዝግበረሉ ዘሎ ቀንዲ ምኽንያት ሓንትን ሓንትን እያ። እቲ ዝተፈጠረ ህዝባዊ ምልዕዓል ንኣብዪ ኩርኳሕ ዝኾኖ፣ ንኣብዪ ናብ ጭንቂ ዘእተዎ ፖለቲካዊ ኩነታት ንድሕሪት ንምምላስ እዩ። ማለት ኔርካ። እዘን ነጥብታት እዚኣተን ግን ናብ ፕሪቶርያ ንመለስ ዝብላ ኣይኮናን ድዩ? ካብ እተን ኣብ ፕሪቶርያ ተሓቆፋ ዘለዋ ነጥብታት ብምሉእነት ይፈፅመን ዝብል ሓሳብ። ኣበሳንጆ ናይ ፖለቲካ ልዝብ ግበሩ ክብል ይመፁ እዩ። ተረዲኻ እንደላ? ናይ ፖለቲካ ልዝብ ክንገብር ተኮይና እዚኦም ቅድመ ኩነት እዮም። ቅድሚ ናብ ፖለቲካዊ ልዝብ ምእታውና ቅድመ ኩነት እዮም እዩ። ቅድም ዝነበረ ግን እንታይ? ኣካል እቲ ውዕሊ ፕሪቶርያ ኮይኑ ኮንካረንት ክፍፅሙ ዝግብኦም በዚ የፅዋር ተረራግፍ በዚ ግዛዕ ይገብር ገለ እዩ ነይሩ። It's not እዚ ከምኡ ኣይኮነን። ብጣዕሚ ዝተፈላለዩ እዮም እየ ዝብለካ ዘለኹ። እዚኦም ሲ ፖለቲካዊ ልዝብ ክንገብር፣ ፖለቲካዊ ልዝብ ገበሩ እንድዩ ተፈጢሩ ዘሎ ውጥረት ኣለዝቡ ናብ ድርድር ናብ ጠረጴዛ ንዑ እዩ። እዚኣ ክንገብር ተኮይና ቅድመ ኩነት እዚአን ይፈፅም ኣብይ ኣሕመድ። ቅድመ ኩነት እዩ ቀሪቡ እኒሀ እዚ። ሶ ኣብቲ ቅድም ይፍለ እዩ። እቶም ነጥብታት ናይ ውዕሊ ፕሪቶርያ ነጥብታት ምንባሮም ኣይትርአ። ህዝቢ እውን ብደንቢ ግልፂ ክኸውን ዘለዎ እዚ እቶም ነጥብታት እሶም እዮም። ሽዑ ክፍፀምሉ ዝኽየድ ዝነበረ ኣፕሮችን ሕዚ ይፈፀምሉ ዝበሃል ዘሎ ኣፕሮችን ኣዝዩ ዝተፈለየ እዩ። ካልኦት ነዚ ጉዳይ ዝከታተሉ ከመይ ፀውፂቦሞ ይመስለካ? እዚ ህወሓት ብጣዕሚ ጠንካራታት ዝኾኑ ናይ ቅድመ ኩነት ነጥብታት ስለ ዘቕረበ ነቲ ናይ ሰላም ድርድር ብጣዕሚ ከቢድ ገይርዎ ብዝብል እዮም ፀውፅዎ ዘለዉ። ሕዚ ነቲ ጉዳይ ብቅርበት ዝርእዩ ማለት እዩ። ቀፂለ ከልዕለልካ ዝሓሰብኩ ነይረ ማለት እዚ ማእኸላይ መንግስቲ ወይ ከዓ ስርዓት ብልፅግና እዚ ክቕበል እዩ ኢልካ ትግምት? ትግራይ ኣቕሪባቶም ዘለዉ ናይ ሰላም ቅድመ ኩነት ብጣዕሚ ፍትሓውያን ብቐሊሉ ክፍፀሙ ዝኽእሉ እዮም። ሓደ ሰላም ዝደሊ ስርዓት እዚኦም ንምፍፃም ዘዳግቶ ዝድርኾ ክኸብዶ ይኽእል። ክኸብዶ ይኽእል። መሰረታዊ መሰላት ትግራይ። መሰረታዊ ናይ ትግራይ ወሰን ኣኽቢርካ ናብ ድርድር፣ ናብ ፖለቲካዊ ድርድር ምእታው መሰረታዊ ነገር። ትግራይ ዘይግባእ ኣይሓተተትን። ዘይግባእ ኣይሓተተትን። ብቐሊሉ ክፍፅሙ ትግራይ ግብሪ ንዘመናት ዝኸፈለቶ ብመልክዕ በጀት ዝመፅእ ዝነበረ ይለቐቕ ማለት። ሓቃዊ ድርድር ዝደሊ ተኮይኑ ሓቃዊ ድርድር ዝደሊ ተኮይኑ እዚኦም ፈፂሙ እዩ ዝመፅእ። ስለዚ ነቶም ነጥብታት ኣይኮንካን ኣፈፃፅሞም ከመይ እዩ ዝቐርብ ነይሩ፣ ሕዚ ኸ ከመይ እዮም ዝኾኑ ዘለዉ ቅድመ ኩነት እዮም። እምቢ ስለ ዘይበሃል ሰላም እምቢ ይበሃልን ኢልና ኢና። ኩሉ ግዜ ንሰላም ድሉው ክትከውን ኣለካ። ንሰላም ድሉው ክትከውን ከለካ ሶታ እዩ ዝገብር ዘሎ ኣበሳንጆ ንድርድር ቅድመ ኩነታት እዩ ዘመቻቹ ዘሎ ማለት እዩ። ህዝቢ ትግራይ ኩናት ኣይደልን፣ ግን ኣብቲ ዘለዎ መከራ ክነብር ከዓ ኣይደልን። መንግስቲ ትግራይ ተቐቢሉ ተዘራሪቡ፣ እቶም ተዘራረበሎም ነጥብታት እውን ድሓር ክንሪኦም ኢና። እቶም ዝበሎም ማለት እዩ። ምስ ኣበሳንጆ እየ ዝብለካ ዘለኹ። ከምኡ ዝበለ ነገር ኣይነበረን። ዋላ እቲ ቅድሚ ክውጋእ ከሎ ከምዚ ዝመሰለ እውን ኣይነበረን። ድልየታት ክደራደሩ ዝደልዩ ኣካላት ከም ዘለዉ እዩ ዘመላኽተካ። ሓደ ምዕራባውያን ህዝቢ እውን እቲ ድርድር ክቕፅል እዮም ዝደልይዎ። እዚኣ ራይት፣ ካብ ውግእ ዝርከብ ነገር ስለ ዘየለ ትኽክል እዩ። ከምኡ ምግባሮም እቲ ፀገሞም እንታይ እዩ? እቲ ድርድር ዝካየደሉ ነጥብታትን ተፈፃምነቱን ፅዕንቶ ክገብርሉ ዝኽእሉ ኣካል ፅዕንቶ ተይገበሮ ኣብቲ ካሊእ እቲ ብጣዕሚ ከው ዘለዎን ዝተበደለን ስለ ዝገብሩ እዩ እቲ ፀገም እምበር ተላዘቡ ተደራደሩ ዝብል ነውርነት የብሉ። እቲ ካሊእ ድርድር ቀጥታ ምስታ ዘይረገት ሃገር ኢትዮጵያን ምክልኻል ናይቲ ሃገር ዝተተሓዘ ኮይኑ፣ ዕሸል መራሒ ኢትዮጵያ ኣብይ ኣሕመድ ኣብቲ ሃገር ንዝርከብ ዝተፈላለየ ዝለዓለ ስልጣን ብተወለድቲ ክልል ኦሮሞ እናመልኦን እናተክኦን ይርከብ ኣሎ። ኣብዚ ዝሓለፈ 2 ዓመታት ጥራይ 17 ተወለድቲ ክልል ኣምሓራ ላዕለዎት ወተሃደራውያን ኣዘዝትን ኣካላት ጸጥታን ካብ ስልጣኖም ተኣልዮም ብተወለድቲ ክልል ኦሮሞ ክትክኡ ተራእዮም። እዚ ኸኣ ኣብ መንጎ ተወለድቲ ክልል ኣምሓራን ኦሮሞን ሰፊሕ ጋግን ኣፈላላይን ተፈጢሩ፣ ስርዓት ብልጽግና ንተወለድቲ ክልል ኣምሓራን ካልኦት ብሄራት ናይቲ ሃገርን ምትእምማን ከጥፍእ ገይርዎ። ስርዓት ብልጽግና ናብ ደቡብ ትግራይ ኣዋፊርዎ ዝርከብ ዘሎ ዝበዝሐ ሰራዊት ብተወለድቲ ክልል ኦሮሞ ዝቖመ እዩ። ካልኦት ተወለድቲ ናይ ኢትዮጵያ ኣብዚ ስርዓት ብልጽግና ናብ ክልል ትግራይን ክልል ኣምሓራን ዘካይዱ ዘሎ ኲናት ኣብቲ ኲናት ክሳተፉ ድሌታቶም ኣይኮነን። እቲ ኲናትን እቲ ዝካየድ ግጥማትን ናይ ተወለድቲ ክልል ኦሮሞን ዕሸል መራሒ ኢትዮጵያ ኣብይ ኣሕመድን እምበር ናይ ኢትዮጵያ እዩ ዝብል እምነት ስለ ዘይብሎም። ስርዓት ብልጽግና ነዚ ተፈጢሩ ዝርከብ ዘሎ ከምዚ ዓይነት ኣፈላላይ ኣብ መንግስቲ ናይቲ ሃገርን ምክልኻል ናይቲ ሃገርን መመሊሱ ነዳዲ ክውስኸሉ ይረአ ኣሎ። ኣበባው ታደሰ ምክትል ብርሃኑ ጁላ ካብ ስልጣኑ ብምእላይ ነቲ ኣምባሳደር ኢትዮጵያ ብምዃን ኣብ ኬንያ ን4 ዓመታት ዘገልገለ ባጫ ደበሌ ናብ ስልጣን ንምምጻእ ምንቅስቃሳት ይካየድ ከም ዘሎ ካብዚ ሃገር ሓበሬታታት ወፂኡ ኣሎ። ኣበባው ታደሰ ተወላዲ ክልል ኣምሓራ ክኸውን እንከሎ፣ ባጫ ደበሌ ኸኣ ጉጅለ ስርዓት ብልጽግናን ኣብይ ኣሕመድን ተወላዲ ክልል ኦሮሞ እዩ። እዚ ኸኣ ንምክልኻል ናይቲ ሃገር መመሊሱ ናብ ካልእ ሕንፍሽፍሽን ተርእዮታትን ከቕንዖ ከም ዝኽእል ካብ ኢትዮጵያ ዝተፈላለየ ትንታነታትን ጽሑፋትን ይዝርጋሕ ኣሎ። ኣብ ኢትዮጵያ ነጊሱ ዝርከብ ዘሎ ስርዓት ብልጽግና ካብ ዝደቐቐ ክሳብ ዝለዓለ ብተወለድቲ ክልል ኦሮሞ ዝቖመ እዩ። ተወለድቲ ክልል ኦሮሞ ህወሓት ወይ ከኣ ኢህወደግ ኣብ ስልጣን ኣብ ዝነበረሉ እዋን ን27 ዓመታት ንኢትዮጵያ ገዚእዋን መሪሕዋን እዩ። ን27 ዓመታት ንኢትዮጵያ ክንመርሓ ኢና እንተተኻኢልዎን ካልእ 27 ዓመታት ክንውስኽ ኢና ብምባል ኣብ ኣደባባይ ብምምጻእ ክምድሩ ካብ ዝስምዑ ዳርጋ 3 ዓመታት ኣቑጺሩ ኣሎ። ኣብ ኢትዮጵያ ነጊሱ ዝርከብ ዘሎ ዓሌት ዝመንቀሊኡ ከምዚ ዓይነት ምስሓብ ነታ ኣብ ሰንኮፍ ትርከብ ዘላ ሃገር መመሊሱ ናብ ካልእ ሓደጋታት ዘቕንዕ ክኸውን እዩ። ኣብ መንጎ ኣበባው ታደሰን ባጫ ደበሌን ብርሃኑ ጁላን ግን ከምዚ ዓይነት ሓውን ከምዚ ዓይነት ፈኸምታን ተፈጢሩ ይርከብ። ዲፕሎማስያውን ጸጥታውን ዝምድና ካይሮን ኣስመራን ናብ ሓድሽ ዝለዓለ ምዕራፍ ይሰጋገር ከም ዘሎ ተገሊጹ። ክልቲኤን ሃገራት ኣብ ጸጥታ ቀይሕ ባሕርን ምዕቃብ ሉዓላውነት ሃገራት ቀርኒ ኣፍሪቃን ዞባዊ ፖለቲካን ዘለወን ሓበራዊ ረብሓታት ብምስምማዕ ስትራተጂካዊ ኪዳን ኣብ ምፍጣር ይርከባ። እዚ እናደልደለ ዝመጽእ ዘሎ ርክብ ኣብ ተደጋጋሚ ብግጭት ዝለዓል ዞባ ቀርኒ ኣፍሪቃ ሓድሽ ናይ ሓይሊ ሚዛን ይፈጥር ከም ዘሎ ተንተንቲ ፖለቲካ ይገልጹ። እዚ ክልቲኣዊ ርክብ ብሃንደበት ዝመጸ ዘይኮነስ፣ ብሰንኪ ኣብቲ ዞባ ዝተፈጠረ ሓድሽ ጂኦፖለቲካዊ ምዕባለታት ዝተደፋፍአ ምዃኑ ተንተንቲ ፖለቲካ ይሕብሩ። እቶም ቀንዲ ረቋሕታት ድማ፣ ኢትዮጵያ ኣብ መጀመርታ 2024 ምስ ርእሳ ዘመሓደረት ዞባ ሶማሊላንድ ዝተኸተመ ናይ መዘከርታ ስምምዕ ንምርካብ ኣፍደገ ባሕሪ ኣብቲ ዞባ ዓብዪ ፖለቲካዊ ምንቅጥቃጥ ፈጢሩ እዩ። ግብጽን ኤርትራን ነዚ ስጉምቲ ንሉዓላውነት ሶማልያ ዝጥሕስን ኣብ ቀይሕ ባሕሪ ሓድሽ ወተሃደራዊ ሓይሊ ንምእታው ዝግበር ፈተነ ክብላ ብሓባር ተቓዊመንኦ። ብተወሳኺ ግብጺ ንዓመታት ምስ ኢትዮጵያ ኣብ ጉዳይ ኣጠቓቕማ ማይ ኣባይ ክትሰሓሓብ ጸኒሓ እያ። ኤርትራ እውን ብወገና ኣብዚ እዋንዚ ምስ ኢትዮጵያ ዘለዋ ርክብ ዝሑል ብምዃኑ ሓበራዊ መቃለሲ ዛዕባ ፈጢሩለን ይርከብ። ካልእ ድማ ንግብጺ ቀይሕ ባሕሪ ብፍላይ ጸጥታ መሕለፊ ባብ ኢልመንደብ ንቁጠባ ኣዝዩ ወሳኒ ዝኾነ ካናል ስዊዝ ስለ ዘጠቓልል ናይ ህይወት ወይ ሞት ጉዳይ እዩ። ኤርትራ ድማ ልዕሊ 1000 ኪሎ ሜትር ዝንውሓቱ ገማግም ቀይሕ ባሕሪ እትውንን ሃገር ብምዃና ጸጥታ እቲ ማያዊ ዶብ ንክልቲኤን ሃገራት ብማዕረ የገድሰን። ዝምድና ክልቲኤን ሃገራት ብተደጋጋሚ ዑደት መራሕቲ ዝተሰነየ ከም ዝኾነ ዝፍለጥ ኮይኑ፣ ፕረዚዳንት ኤርትራ ኢሳያስ ኣፈወርቂ፣ ፕረዚዳንት ግብጺ ዓብደልፈታሕ ኣልሲሲን ኣብ ካይሮን ኣስመራን ብምርኻብ ኣብ ወታደራውን ጸጥታውን ቁጠባዊ ምትሕብባር ተስማዕሚዖም እዮም። ብፍላይ ኣብዚ ቀረባ እዋን ሓለፍቲ ጸጥታ ስለያን ግብጺ ኣብ ኣስመራ ዑደት ብምክያድ ምስ ሰበ ስልጣን ኤርትራ ክዘራረቡ ጸኒሖም እዮም። ግብጺ ኣብ ቀርኒ ኣፍሪቃ ዘለዋ ጽልዋ ንምዕባይ ዝገበረቶ ጻዕሪ ኤርትራ ከም ቀንዲ ኣፍደገን ስትራተጂካዊ መሻርኽትን ገይራ እያ ትሪኣ። ጉዳይ ግብጽን ኤርትራን ብዘይምልዓል ርክብ ምስ ሶማልያ ምዝራብ ኣይከኣልን እዩ። ስምምዕ ኢትዮጵያ ሶማሊላንድ ስዒቡ ሰለስቲኤን ሃገራት ግብጺ፣ ኤርትራ፣ ሶማል ዘይወግዓዊ ስልሳዊ ኪዳን ፈጢረን ኣለዋ ክበሃል ይከኣል። ኤርትራ ንሓይልታት ጸጥታ ሶማል ኣብ ሃገራ ክተሰልጥን ጸኒሓ እያ። ግብጺ ድማ ብወገና ምስ ሶማልያ ወተሃደራዊ ስምምዕ ብምኽታም ኣጽዋርን ወተሃደራዊ ኣማኸርትን ናብ መቓድሾ ሰዲዳ ትርከብ። እዚ ኩሉ ምትእስሳር ድማ ነቲ ዞባ ኣብ ክልተ ፖለቲካዊ ጽምዶታት ይኸፍሎ ከም ዘሎ ይሕበር። እዚ እናደልደለ ዝመጽእ ዘሎ ዝምድና ግብጽን ኤርትራን ኣብ ዞባ ቀርኒ ኣፍሪቃ ሰፊሕ ሳዕቤን ኣለዎ። ኢትዮጵያ ኣብዚ ዞባ ዝነበራ ፖለቲካዊ ጽልዋ ዝብድህ ሓያል ናይ ግብጽን ኤርትራን ሶማልያን ምሕዝነት ተፈጢሩ ይርከብ። ካልኣይ ድማ ሚኒስተር ጉዳያት ወጻኢ ግብጺ ቅድሚ ሒደት መዓልትታት ብሓይሊ ኣፍደገ ባሕሪ ንምርካብ ዝግበር ፈተነ ደው ክብል ኣለዎ ብምባሉ፣ እዚ ዝምድና ፖለቲካዊ ጥራይ ዘይኮነስ ንዝኾነ ሓይሊ ብሓይሊ ንምምካት ዘንቀደ ምዃኑ የርኢ። ብሓፈሻ እዚ ዝምድና ብቐጥታ ንኢትዮጵያ ኣብ ዞባ ቀርኒ ኣፍሪቃ ንምግላል ዝዓለመ ስትራተጂካዊ ከም ዝኾነ ፖለቲካዊ ተንተንቲ ይገልጹ። ስርዓት ብልፅግና ሕዚ እውን ደብዳባት ድሮን ይቕፅል ኣሎ ኣብ ትግራይ። ሰላም ዘይደሊ ምዃኑ ህዝቢ ትግራይ ብሰላሕታዊ ዘይኮነስ ሕዚ ብዕላዊ ብድሮናት ጨፍጫፍ ከፅንት ይቕፅል ኣሎ። ሰላም ዘይደሊ ምዃኑ ግልፂ እዩ። ንዚ ዝደናገር ትግራዋይ ድሕሪ ሕዚ ከም ዘየለ ርዱእ እዩ። እቲ ኩነታት ከምቲ ንሪኦ ዘለና ብጣዕሚ ኣደንፃዊ እዩ። ብዙሓት ተቓለስቲ ድማ ኣብ ማሕበራዊ ሚድያ ትነጥፉ እቲ ቃልሲ ያው ናይ ብሓቂ የቁጥዐና ኣሎ ብዙሓት። እዚ ከዓ ትኽክል እዩ እቲ ምቁጣዕ ማለት እዩ። እዚ መብዛሕትኡ መንግስትና እንታይ ይሰርሕ ኣሎ፣ ውድብና እንታይ ትሰርሕ ኣላ፣ መሪሕነት ትግራይ ሓፈሻዊ ስኢ እንታይ እዩ ዝኒሄ እቲ ፀገም ኢሉ ናብ ስግኣትን ናብ ጥርጣሬን ዝኣተወ ተቓላሳይ ዓለም ሙሉእ እኒሄና ትግራዋይ ማለት እዩ። እዚ ከዓ ሕቶ እዩ፣ ትኽክለኛ እዩ እቲ ሕቶ እውን። ስለዚ ንሕና ጠንኪርና ክንቃለስ እንተኾይና እቲ ኩነታት ኣበይ ኣሎ እዩ። ሕዚ ትግራይ ደጋጊሙ ስርዓት ብልፅግና ሰላም ከም ዘይደሊ ምሳና ንኣና ከጥፈአና ከፍርሰና ክብትነና ሕዚ እውን ናቱ ሕርያ ምዃኑ ናቱ ዕላማ ምዃኑስ ተረዲኡና ከም ዘሎ ምንም ኣይጠራጠርን እየ። እዚ እንድሕር ኮይኑ ንሕና ንመንግስትና በስበስ ኢልና መንግስትና ሰነፍ እዩ፣ መንግስትና ፀገም እኒሄዎ ከምዚ እዩ ኢልና ንፈትሖ ነገር የለን። ኣብቲ ባይታ ዝኒሄው መራሕትና እዮም ሕዚ እውን ፅባሕ ንግሆ ዝውላዕ ኲናት ዝመርሕዎ መንእሰይና ናብ ኲናት ዝኣትወሉ ውሕሉል ዝኾነ መገዲ ጥንቃቄ ዘለዎ መገዲ ክኸዱ ከም ዘለዎም መራሕትና እውን ኣብ ግምት ክነእቱ ክንክእል ኣለና። ኲናት እግሪ ኩዕሶ ፀወታ ኣይኮነን። ኣብ 90 ደቃይቕ ሓደ ይስዕር ሓደ ይሰዓር ኣይኮነን። ስለዚ እንዲያው መራሕትና ስኢ በግባቡ ክመርሑና ጥንቃቄ ክገብሩ ፅባሕ ንግሆ መንእሰይና ዝኣተዎ ኲናት ዕዉት ንክኸውን ኲናት ኣቲኻ ብቐሊሉ ዓወት የለን። ዓወት ንክትሓፍስ ግን ሓይልኻ ኣጠናኺርካ ሎጂስቲክ ይኹን ናይ ዘድልየካ ኩሉ ነገር ህዝብኻ ማሕበረሰብካ ይኹን ኣረዲእካ ኣሰሊፍካ እቲ ኲናት ወርሒ ድዩ ክወስድ፣ 6 ወርሒ ድዩ ክወስድ፣ ዓመት ድዩ ክወስድ፣ 2 ዓመት ድዩ ክወስድ ኣይፍለጥን። እዚ እውን ኣብ ግምት ክነእቱ ክንክእል ኣለና። ዝፈልጥዎ ግን እቶም ኣብቲ ባይታ እኒኦ መራሕትና እዮም። ስለዚ እዚ ኣብ ግምት ኣእቲና ንመራሕትና ኣብ ጎንኹም ኣለና፣ ጠንክሩ፣ ሕዚ እውን ኣይትዘንግዑ ዝብል ሕቶታትን ሓሳባትን እናቕረብና ፀኒሕና ኢና፣ ሕዚ እውን ነቕርብ ኣለና። እዚ ግን ብዘይኮነ ብዘይኣግባቡ ግን ደፋፊእና ፅባሕ ንግሆ ናብ ዘይኮነ ንወድቀሉ ሓደጋ ንኣትወሉ ንሕና ብዙሕ ንኸስረሉ ፅባሕ ንግሆ ከዓ እቶም ምስ ፀላእትና ተሰሊፎም ዝነበሩ ሓይልታት ተገምጢሎም ሓይሎም ኣጠናኺሮም ንኣና ንሶም ከዓ ፅባሕ ንግሆ ናብ ኲናት ዝምለስሉ ከይጋጥም እውን ኣብ ግምት ተኣትዩ ስርዓት ብልፅግና ኩሉ እጃሙ ተሳቲፉ ክውግዝ እዚ ስርዓት እዚዩ ውሕልል ዝኾነ ኣመራርሓ ኣካይዳ ናይ ትግራይ ይካየድ ከም ዘሎ ክንኣምን ንክእል ኣለና። ተቐዳዲምና ንሕና ሕዚ ኣብ ትግራይ ድሮን ስለ ዝጨፍጨፈት ህዝብና ሕዚ እውን ስለ ዝሳቐ ዘሎ ኢልና ብስምዒት ንኣትዎ ኲናት ፅባሕ ንግሆ ዋጋ ክንከፍለሉ የብልና። ዋጋ ክንከፍል ኢና ይቐርን፣ ግን እቲ ዋጋ ንኸፍለሉ ናይ በይንትና ክኸውን የብሉን ክብለኩም እየ ደደሊ። ሓበራዊ መኸተ እዩ። ሱዳን ትኹን ኤርትራ፣ ፋኖ ይኹን ናይ ዓፋር ሓይሊ፣ ናይ ቤንሻንጉል ይኹን ናይ ኦሮሞ፣ እዚ ኩሉ ስርዓት ብልፅግና ክውገዝና ክውገዝ ከም ዘለዎ ዝተኣማመነ ግዜ ኢና ዘለና። እዚ እንድሕር ኮይኑ ከዓ ኩሉ እጃሙ ከወፊ ኣለዎ በሃሊ እዩ። እቲ ናይ ድሮን ጨፍጫፍ ዘካይዶ ዘሎ ኣባሳንጆ ናይጀርያ ነበር ፕሬዚደንት ናብ መቐለ እናለኣኸ ነገራት ከዘናግዕ እዩ ዝሰርሕ ዘሎ። እዚኣ ፍልጥቲ እያ፣ ንፈልጣ ኢና። መራሕትና ይፈልጥዋ እዮም፣ ንሕና እውን ንፈልጣ ኢና። ደቂሶም መራሕትና፣ ዘይፈልጥዎ መራሕትና፣ ኣነ ባዕለይ እውን ክስሊ እዩ ዝመፅእ ዘሎ እምበር ዕርቂ ክዓርቕ ኣይኮነን ዝመፅእ ዘሎ ኢለ ፖስት ገይረ እየ። እዚ ከዓ ትኽክል እዩ። ኣባሳንጆ ናብ ትግራይ መፂኡ ብዝተመለሰሉ ደብዳብ ድሮናት፣ ደብዳብ ኣየር እዩ ዝካየድ ኣብ ዓዲ። እዚ ዝፀንሐ እዩ፣ ሕዚ እውን ይቕፅል ኣሎ፣ ንሪኦ ኣለና። ስለዚ ከዓ ዲፕሎማሲ ከዓ ስኡ ኢልካ ኣይንደልየኩምን ኢልካ ኣይትዓፅም እዩ። ሶ መራሕትና ዝገብርዎ ዘለዉ ብሓደ ሓደ ወገን እቲ ናይ ዲፕሎማሲ ኣካይዳታት ክርደአና ክኽእል ኣለዎ። እምቢ ኣይንሰምዕን፣ እምቢ ዕርቂ ኣይንደልን፣ እምቢ በቃ ኲናት ኢና ንደሊ ኢልካ ንኩሉ ነቲ ዝመፅእ ናይ ዓለም ፕረሸር ዲፕሎማሲ እንድሕር ዓፂኻዮ በሪ ፅባሕ ንግሆ ናይ ዲፕሎማሲ ዋጋ ከኽፍለካ ይኽእል እዩ። ስለዚ ኣንቶም ሓሪቕኩም ተናዲድኩም በቃ ንምንታይ እዮም ዝቕበልዎ፣ ንምንታይ እዮም ዘዘራርብዎ፣ ንምንታይ እዩ ዝመፅእ ዘሎ ፕሮግራም እውን ኣይሓዘን ብስሩ መግለፂ ናይ ትግራይ ቢሮ እውን ኣውፅኡ ኣሎ። ብሃንደበት እዩ መፅኡ፣ ብሃንደበት መፅኡ ኣሎ ትግራይ። የምናልባት ግን ኣብይ ኣሕመድ ምጥፍኡ ስለ ዘይተቐርዮ ብሰላማዊ መገዲ ስልጣን ረኪቡ ግዝያዊ መንግስቲ ኣብቲ ሃገር ክምስረት እንድሕር ፈቒዱ እዚ ንባዕሉ እውን ኲናት ዘይብሉ ንዕወተሉ ዕድል እንድሕር ኣጋጢሙ እዚ እውን ከም ሓደ ኣንፈት ንረእዮ እምበር ድሕሪ ሕዚ ኢድካ ሂብካ ብልፅግና ንክቕፅልስ ኣይፍቀድን። በቃ ወዲእና ኢና እቲ ጉዳይ እዚ ተወዲኡ ኣሎ። ስለዚ ስለ ዝኾነ ኣዮና ተስፋ ክንቆርፅ የብልናን፣ ክንጥንክር እዩ ዘለና። ቃልስና ኣብ ቀረባ ግዜ ስርዓት ብልፅግና ክእለ እዩ፣ ግን ምሳና ተሰለፉ ሓይልታት ኣለዉ። ንሶም እውን ተናቢብካ ተረዳዲእካ ሓበራዊ መኸተ ክትምክት እንድሕር ኮይንካ ናይ ኩልኻ ጥንቃቐ ስለ ዘድሊ እየ ክብለኩም ዝደሊ። እዚ ኢለ ቀፂልካ ኣብ ትግራይ ፅቡቕ ኩነታት ይካየድ ኣሎ። ያው ነጊረኩም ነይረ ናይ ቦታ ተወልደ ዕንብብ ዝነበራ እታ ናይ ሰንትራል ኢንተለጀንስ ናይ ወታደራዊ ኣመራርሓ ማለት እዩ። ያው ይፋ ክትግበር እያ ኢለ ተስፋ ገይረ ነዚ ቀዳምን ሰንበትን ኣይገበርዋን መራሕትና። እቲ ፅቡቕነቱ ግን ሓደ ጅግና ዝኾነ ናይ ኣርሚ መራሒ ዝነበረ ጀነራል እከለ ሽሙ ስለ ከይተቕፅዐኒ ሽሙ ኣይገልፀልኩምን፣ ግን ጅግና ዝኾነ ጀነራል ኣርሚ መራሒ ዝነበረ እታ ቦታ ንሳ ተሓርዮ ኣሎ፣ መፅዮ ኣሎ ማለት እዩ። ብጣዕሚ ብጣዕሚ ዘሐብነና ጅግናና ዝኾነ ሓደ ጀነራል ናይ ሓንቲ ኣርሚ ዝመርሕ ዝነበረ እዩ። እታ ናይ ሰንትራል ኢንተለጀንስ ሓርዮም ኣለዉ፣ ሓርዮሞ ኣለዉ። ስርሑ ጀሚሩ ኣሎ። ብይፋ ክነግሩና ከዓ ተስፋ ይገብር ማለት እዩ። ግን ካብቶም በቃ ጀጋኑና ሓደ እዩ። ስርዓት ብልፅግና ከጥፈአና እምበር ክንነብር ኣይደልየና እናበለ ኣብ ማሕበራዊ ሚድያታት እውን ሓደ ሓደ መግለፅታት ቅድሚ ሕዚ እናሃበ ዝመፀ ካብቶም በቃ ተፈራሕቲ ዝኾኑ ብፀላእትና ተፈራሕቲ ብኣና ከዓ ጀጋኑና ንብሎም ኩሎም ጀጋኑና እዮም። ግን ካብቶም ጀጋኑና ጀጋኑ ዝኾኑ ሓደ ጀነራል እታ ናይ ሰንትራል ኢንተለጀንስ ናይ ስለያ መሓውር ትግራይ ሓርዮም ኣለዉ፣ መፅዮ ኣሎ። ንሳታ ስራሕ ንሳ ጀሚሩ ኣሎ። ካብኡ እቲ ናይ ወዲ ባቤ ናይ ወታደራዊ ሎጂስቲክ መራሒ ዝነበረ እውን እታ ናቱ ቦታ እውን ሓደ ሓውና እንዳጋጣሚ ኮይኑ ኣነ ብኣካል እውን ተፋለጥክዎ ጅግና ዝኾነ መፅዮ ኣሎ ናብታ ቦታ። ንሳ እውን ፅቡቕ ስራሕ ክኾነሎም እናተመነና ኣብ ጎኖም ተሰሊፍና ናይ ወታደራዊ ሎጂስቲክን ናይ ወታደራዊ ኢንተለጀንስን ጎበዛት ዝኾኑ ጠንካራታት ዝኾኑ ብሄራውያን ዝኾኑ ንህዝቢ ትግራይ ኣሕሊፎም ዘይህቡ ንሰራዊት ትግራይ ክብሪ ዘለዎም ህይወቶም ሙሉእ ተቓለሱ ጀጋኑ ዝኾኑ ብትግራይ ብሰራዊት ትግራይ ብህዝቢ ትግራይ ፈለኽ ዘይብሉ ጀጋኑ ተጋደልቲ ናብዚ ክልቲኡ ቦታ እዚ ተመዲቦም ኣለዉ። ፅቡቕ ስራሕ ንክኾነሎም ተስፋ ንገብር። ኣብ ጎኖም ከም ንስለፍ ዳያስፖራ ትግራይ እውን ከምዚ እንዳጋጣሚ ንዳያስፖራ ትግራይ on behalf of ዳያስፖራ ትግራይ እቲ ዝረኸብኩሞ ሓላፍነት ብጥንቃቐ ብክብሪ ከም ትመርሕዎ ብውሕልል ከም ትመርሕዎ ናብ ፅቡቕ ደረጃ ከም ተብፅሕዎ ንሰራዊትናን ንስለያ መሓውርና ናይ ትግራይን ምንም ኣይጠራጠርን። ኣብቲ ዘለኒ እምነት ኣባኹም እቲ ዝነበረ ኤክስፔሪየንስኩም ዝሓለፈን እቲ ትገብርዎ ዝፀናሕኩም ጅግንነት ኣብቲ ወታደራዊ ቃልሲ ተዋፅኦ ናይ ህዝቢ ትግራይ ንስኻትኩም ብደንቢ ጌርኩም በግባቡ ከም ትመርሕዎ ኣይጠራጠርን። ስለዚ እንኳዕ ደስ በለና። ትግራይ እናፀረየት መፅያ ኣላ። ኩሉ ስራሕትና እናፀረየ ይመፅእ ኣሎ። ቦታታት እናተመዓራረየ ይመፅእ ኣሎ። ስለዚ እዚ እዩ ከዓ መሪሕነት ትግራይ እንታይ ይገብር ኣሎ ኢልካ ሕቶታት ዝሕተት ዝፀንሐ እውን ኣብ ስራሕ ኣሎ መሪሕነት ትግራይ። ስርዓት ብልፅግና ንክእለ መዋፍርትና፣ መቃልስትና፣ መሳልፍትና ፈሊጥና ብደንቢ ጌርና ውሕሉል ዝኾነ መገዲ መኸተና ክንምክት ኢና። ስርዓት ብልፅግና ኣብ መቃብሩ ትግራይ ክትለምዕ እያ። ጉዳይ ጥምረት ዝተፈላለዩ ሓሳባት ይመፅእ ኣሎ፣ ተመልከትቲ እውን ዝግንዘብዎ እዮም ማለት እዩ። ነቲ ጥምረት ዝድግፉ ውልቀ ሰባት፣ ትካላት ይመፁ ኣለዉ። ብኡ ኣንፃር እውን ነቲ ጥምረት ኣብ ሕቶ ዘእትዉ ወይ ከዓ ዘለዎም ተቃውሞ፣ ነቐፌታ ዘቕርቡ ውልቀ ሰባት ንሰምዕ ኣለና ማለት እዩ። ትማሊ ኣብ እስክንድር ነጋ ኣብ ዶቼ ቬለ ብቋንቋ ኣምሓርኛ ዝገበሮ ቃለ መሕተት ነይሩ። ዘልዕሎም ነጥብታት ኣለዉ። ቅድሚ ናብኦም ምምፃእ ግን ሕፅር ኣቢልና ኣቐዲሙ እቶም ኣመራርሓታት ዘመነ ካሴ፣ ኣስረስ ማረ እቲ ጥምረት ንምንታይ እዮም ደልዮምዎ ዝብል ዘቐርብዎ ሓሳብ ነይሩ። ሓደ ወይ ክልተ ሓሳብ ክነቐርብ እሞ ካብኡ ናብቲ ናይ እስክንድር ከድና እስክንድር እንታይ እዩ ዝብል ዘሎ፣ ምስ ሓቂ ድዩ ዝጋጮ ዘሎ ዝብል ነገር። መቸም እዚ ናይ ፅምዶ ጉዳይ ኩሉ ግዜ ክነልዕሎ ግድን ይኸውን። ምክንያቱ ፖለቲካዊ መስርሕ ስለ ዝኾነ ኣብዚ ዝኾነ ፖለቲካዊ መስርሕ ከዓ ዝተፈላለዩ ዳይቨርጀንት ኦፒኒየንስ ክመፁ ግድን እዩ። ኦፒኒየን ክመፅእ ግድን እዩ። ሶ እቲ ገዛእ ጉዳይ ግን ኣየኑ እዩ? ነቲ መስርሕ ፖለቲካ ዝዕብልል ዝዕንቅፍ ኦፒኒየንስ ድዮም ዝመፁ ዘለዉ? ኦር እቲ መስርሕ ፅምዶ ሰላም ጥምረት ኣንፃር ናይ ህዝብታት ህላወ ንዝኾነ ጀኖሳይዳዊ ስርዓት ንምውቃዕ ዝግበር ምትእኽኻብ እዩ ቅቡልነት ዝረክብ ዘሎ እዩ ክረአ ዘሎ ዝመስለኒ። ስለዚ ፅምዶ ናይ ኣብይ ኣሕመድ ቋንቋ ካብ ዝኸውን ፀኒሑ ኣሎ። ሓቀይ? እዚ ማለት ትርጉሙ ኣብ ባይታ ወሪዱ ኣሎ ማለት እዩ። ናብ ነገራዊ ሓይሊ ተቐይሩ ኣሎ ማለት እዩ። ነቲ ጨፍጫፋይ ስርዓት ናይ ህልውና ሓደጋ ኮይንዎ ኣሎ ማለት እዩ። ሶ እዚ ማለት ምዕባለ ኣለዎ እዩ። እዚ ኮይኑ እናሃለዎ ክሳብ ሕዚ ዝቃወሙ ውልቀ ሰባት ከም መንግስቲ ከዓ ኣብይ ኣሕመድ ትካላት ዝበልካዮ ማለት እዩ ከምዚኦም ዝበሉ ክህልዉ እዮም። እቲ መጀመርያ ብርክት ዝበለ ተቃውሞ ከም ዝነበረ ትፈልጥ ኢኻ። ሕዚ ግን ቀንዲ ነገሩ ግን ኣብ ክልተ ነገር እዩ ዝምስረት ፅምዶ። ሓደ ኣብ ህዝቢ ምስረት፣ ካልኣይ ኣብ ፖለቲካዊ መንነት ኣብይ ኣሕመድ ይምስረት። እዚ ፅምዶ እዚ ብቐንድነቱ ዝፈጠሮ ኣብይ ኣሕመድ እዩ። ንምንታይ? ጀኖሳይዳዊ ስለ ዝኾነ፣ ጨፍጫፊ ስለ ዝኾነ፣ ካብ ኲናት ወፃኢ ስለ ዘይነብር፣ ህዝቢ እናበተነ ምንባር ባህሪኡ ምዃኑ ስለ ዝተረጋገፀ፣ ንኹሉ ስለ ዝነክእ፣ ህዝብታት ከዓ ነዚ ንምቕልባስ፣ ናይ ፖለቲካ ሓይልታት ነዚ ንምቕልባስ ምፅማድ መሪፆም ማለት እዩ። ስለዚ ናይ ኣብይ ኣሕመድ ባህሪ መንግስታዊ ባህሪ ተይተቐየረ፣ መንግስታዊ ባህሪ ተይቀየረ ማለት ናይ ሰላም መንግስቲ ተይኮነ፣ ናይ ልምዓት መንግስቲ፣ ናይ ዲሞክራሲ መንግስቲ ተይኮነ፣ ፅምዶ ንድሕሪት ኣይምለስን። ሶ ኦብጀክቲቭ ኮንዲሽን እዩ ዝፈጥሮ ዘሎ እቲ ሓደ ማለተይስ እቲ ናይ ኣብይ ባህሪ እዩ ዝፈጥር ዘሎ። ኦብጀክቲቭ ዘይኮነስ እቲ ሳብጀክቲቭ ናይቲ ስርዓት ባህሪ እዩ ዝፈጥሮ ዘሎ እዩ። ካሊእ ህዝቢ እዩ። ህዝቢ ንፅምዶ ተቐቢልዎ እዩ። ምክንያቱ ፅምዶ ሰላም ዘስፍሕ ስለ ዝኾነ ማለት እዩ። ሶ እዞም ክልቲኦም እዚኦም እዮም መሰረታዊ ነገራት። ካብዚ ቀፂሉ ንኣብነት መን ኢኻ ዝበልካዮ እስክንድር፣ ኣነ እውን ሰሚዐዮ እንታይ እዩ ዝብል ዘሎ ንምባል፣ ሓደ እስክንድር ውልቀ ሰብ ኮይኑ እዩ ኣቕሪብዎ። ቀደም ዝነበሮ ቦታን ፅልዋን ተጠቒሙ ዳግም ናብ ናይ ፋኖ መሪሕነት ንምእታው ዝገብሮ ዘሎ ፃሕተርተር እዩ እቲ ኣነ ዝረኣኽዎ። እቲ ቃለ መሕተቱ ብቐንድነቱ ከም ዝተደፍአ፣ ሶ ሓደ ካርድ ሒዙ ክመፅእ ፅምዶ ተናሉን ኣይተረዳዳእናሉን፣ እዚኦም ከምዚኦም ገለ ዝብሉ ነጥብታት ኣልዒሉ ኣሎ። ከም ውልቀ ሰብ ከምኡ ዓይነት ርእይቶ ክህብ ይኽእል እዩ። ዝኾነ ኮይኑ ግን ብዙሕ ነቲ ነገር ዝቕልብስ ኣይኮነን ናቱ። ንሱ ካብ ኩሉ ነገር ተገሊሉ ውልቀ ሰብ ኮይነ እየ ዝህብ ዘለኹ እዩ ዝብል ነይሩ። ተራ ኣባል እየ ይብል ነይሩ። ሶ ከምዚኦም ዝመሰሉ ብዙሓት ሰባት ክህልዉ ይኽእሉ እዮም። ኣብዚ ነፍቲን ክዝረብ ይኽእል እዩ። ስለዚ ፖለቲካዊ መስርሕ እዩ። ፖለቲካዊ መስርሕ ከዓ 100 ፐርሰንት ሓደ ኦፒኒየን ዝኣምኑ ሰባት ብሓደ ኣጠማምታ ክርእይዎ ይኽእሉን ዝተፈላለየ ኣጠማምታ ክህሉ እዩ። ከምዚኦም ዝመሰሉ ርእይቶታት ክቐርቡ ይኽእሉ እዮም። ገገሊኦም ፅምዶ ምስታይ ዶ ይኾን ናይ ሰላም ሰላም ይብሉ እሞ ፅምዶ የድልን ዝብሉ ከምዚ ዶ ክኾን ብጣዕሚ እንታይ ኢኻ ትብሎ ግዛዕ ከምፅእ ከም ዝኽእል ገሃንብ ግዛዕ ዝገብሩ እውን ኣለዉ። ገሃንብ ከምፅእ ዝኽእል እንተኮይኑ ንኣብይ ኣሕመድ ጥራሕ እዩ። ካብዚ ወፃኢ ግን ናይ ህዝብታት ምትእኽኻብ እዩ፣ ሰላም ምድላይ እዩ፣ ጠቓሚ እዩ ንህዝቢ ኢትዮጵያ ዝብል ነጥቢ ከስምረሉ ይደሊ። ስለዚ ፅምዶ ብናይ ውልቀ ሰባት ዝፈርስ፣ ብናይ ውልቀ ሰባት ርእይቶ፣ ብናይ ውልቀ ሰባት ድሌት ዝፈርስ ኣይኮነን። መበገሲኡ ባዕላዊ ዝኾነ ናይ ኣብይ ኣሕመድ ባህርን ዝፈጠሮ እዩ ኢለካ ኣለኹ። ዘን እንደገና ህዝቢ እውን ተቐቢልዎ እዩ። ግን እቲ ናይ ሰላም ምንባብ ተቐቢልዎ እዮም። ሓራ ኺድ ድላይካ ቅኑዕ ኣተሓሳስባ ዘሎ ሰብ ሓቲትካ ዘይቃወመካ። ኤርትራ ኺድ ከምኡ፣ ዓፋር ኪድ ከምኡ። ስለዚ በዚ እየ ዝሪኦ። ንዝሓለፈ ቅንያት ኣዘራራቢ ኮይኑ ዝነበረ ዛዕባን ጉዳያትን ባንዴራ ኤርትራ እናንበልበለት ኣብ ማያት ወሽመጥ ዓደን ብቐርሰንቲ ተታሒዛ ዝተባህለት መርከብ መንግስቲ ኤርትራ ምላሽን ግብረ መልስን ሂቡ ይርከብ ኣሎ። ሚኒስተር ዜና ኣቶ የማነ ገብረ መስቀል ትማሊ ኣማስዩ ኣብ ገጻት ትዊተር ሓጺርን ንጹርን ግብረ መልሲ ኣስፊሩ ይርከብ ኣሎ። ኤርትራ ከምኡ ዓይነት መርከብ ከም ዘይብላ፣ ባንዴራ ኤርትራ እናንበልበለት ኣብ ማያት ወሽመጥ ዓደን ዝተታሕዘት መርከብ ንኤርትራ ከም ዘይብላ ድሕሪ ምሕባር፣ ዓበይቲ መራኸቢታት ዓለም ነዚ ሓቅታትን ዜናታትን ከየረጋገጻ ዝዘርግሖ ዜናን ፕሮፓጋንዳን ካልእ ሕቡእ ተልእኾታት ከም ዘለዎ ሚኒስተር ዜና ኣቶ የማነ ገብረመስቀል ኣብ መወዳእታ መልእኽታቱ ኣስፊሩ ይርከብ ኣሎ። ዓበይቲ መራኸቢታት ዓለም ኣብቲ ሽዑ እዋን ካብ ኢራን ነዳዲ ጽዒና ባንዴራ ኤርትራ እናንበልበለት ትሓልፍ ዝነበረት መርከብ ኣብ ማያት ወሽመጥ ዓደን ብቐርሰንቲ ከም ዝተታሕዘት፣ ምስኣ ዝነበሩ 20 ሰራሕተኛታት እቶም 16 ህንዳውያን ከም ዝኾኑ መንግስቲ ህንድን ሚኒስተር ጉዳያት ወጻኢ ናይቲ ሃገርን ነዚ ሓቅታት ከም ዘረጋገጸሎም ጸብጻባት ዘርጊሖም ነይሮም። ሚኒስተር ዜናን መንግስቲ ኤርትራን ነቲ ኣብቲ ሽዑ እዋን ዝወጸ ከምዚ ዓይነት ሓበሬታ ኣሉታዊ ምላሽ ሂቦምሉ ኣለዉ። ብልጽግና ትግራዋይ ዘየጥፋእኹ ኣይነብርን ኢሉ እንዳፈከረ ኣብ ዘለሉ ዋላ እንተኾንና፣ ነገር ግን ንትግራይ ምጥፋእ ዕላማ ገይሩ ዝኸዶ ዘሎ ብየማነ ጸጋም ዘለዎ ንብረት ዘለዎ ዕላማ እናተሓምሸሸ ይኸይድ ከም ዘሎ ብተግባር እንዳረኣናሉ ዘለናሉ ግዜ ኢና ዘለና። እቲ ሓደ ኣብ ርእሲ እውን ትርእይዎ ከም ዘለኹም ዓብዪ ርእስና ናይ ሎሚ ድሮን ናይ ብልጽግና ከም ዝተሓምሸሸት። ኣብ ትግራይ ዝለመዶ ኣብ ሱዳን ከባቢ ኣብ ቦርደር ሱዳንን ኢትዮጵያን ብድሮናትን ካልኦት ከበድቲ መሳርሕን ክድብድብ ከም ዝቐነየ ፍሉጥ እዩ። ቅድም ኢልና እውን ሓቢርናኩም ነርና። ኩርሙክ ትበሃል ናይ ሱዳንን ናይ ኢትዮጵያን መዳውብቲ ቦርደር፣ ኣብ ቦርደር ትርከብ ብጣዕሚ ስትራተጂክ ትበሃል ከተማ እያ። ንእሽተይ ከተማ ዋላ እንተኾነት ኩርሙክ ወታደራዊ ስትራተጂ ተባሂላ ትምረፅ ናይ ወታደራዊ ስትራተጂ ምርፅቲ ቦታ እያ። ከምኡ እውን ናይ ንግዲ እውን ክሪቲካል ዝኾነት ናይ ክልቲኡ ሃገር መራኸቢት ከተማ እያ። ካብ ኩርሙክ ናብ ኣሶሳ ዝኸይድ መንገዲ ድልድል ኣለዎ። እቲ ድልድል ሰራዊት ሱዳን እናርከበ ክቕጥቅጦ ከሎ ናይ ብልጽግናን ናይ RSFን ሰራዊት ነቲ ድልድል ብኸቢድ ብረት ወቒዖም ኣፍሪሶሞ ነይሮም እዮም። ደሓር ግን ብላዕሊ ገይሮም እንዳሓለፉ ብታሕቲ እውን ብናይ ናይል ቤዝን፣ ኣብ ናይ ናይል ተፋሰስ ዝነበረ ናይ RSF ሰራዊት ናይ ኢትዮጵያን ናይ RSFን ሰራዊት ሓቢሮም ኮይኖም ቀንዮምሉ እዮም። እቲ ውግእ ኣብኡ ቀኒ እዩ። ናይ ኢትዮጵያ ተወለድቲ ዋላ በመራርሓ ደረጃ እውን ዓብደላ ኣብዚ መፂኡ ይነግረና ከም ዝነበረ ዓበይቲ ኣመራርሓ ዓበይቲ ኣዘዝቲ እውን ከም ተተሓዙ ከም ተማረኹ እናተገለጸ ነይሩ እዩ። ብርግጽ ኩርሙክ ኣብ ትሕቲ ሰራዊት ሱዳን ዝጸንሐት ዋላ እንተኾነት፣ ነገር ግን ኩርሙክ ብኸቢድን ብድሮንን ደብዳብ ምስ ጀመሩ RSFን ኢትዮጵያን ሰራዊት ሱዳን ወፂሎም ይኸይዱ። እቲ ከተማ ክፈርስ ስለ ዘይብሉ ናይ ግድን ወፂ ይኸደለን ኢሉ ብዝወፀሎም ኣብ ኣብቲ ከተማ ግፍዒ ክፍጽሙ ቀንዮም እዮም። ትማሊ ኣብ ኩርሙክ ከባቢ ሓንቲ ድሮን ናይ ኢትዮጵያ ከም ዝተሓምሸሸት ኣብ ፌስቡክ ፔጅና ለጢፍናልኩም ነርና። ብርግጽ ዘን ድሮናት እዚአን ዋግአን ክባር እዩ። ናይ ዩናይትድ ዓረብ ኤሚሬትስ hundreds of thousands of dollars ብዶላር ማለት ኣማኢተ ሽሓት ዶላራት እየን ዝግዛእ። ከም ናይ ኢራን ሻሂድ ዝበሃላ ድሮናት ኣይኮናን። ብ20,000 ተሰሪሐን ብ4 ሚልዮን ዘውርድዎን ዘለዉ ማለት እየ። ከምኡ ኣይኮናን። እቲ ክሳራ ዓብዪ ምዃኑ እዚ ጥራሕ ኣይኮነን። ቁሩብ ጽንሕ ኢልና ካልኦት እውን ኣለውና፣ እሶም ሒዝናልኩም ክንመጽእ ኢና። ስለዚ ኣብ ኩርሙክ ሓንቲ ድሮን ናይ ኢትዮጵያ ትማሊ ተሓምሽሻ ኣላ። ሓድሽ ኣይኮነን። ብዙሓት ድሮናት እየን ምስ ሱዳን ይገብርዎ ዘለዉ ውግእ ንRSF ደጊፎም ማለት እዩ። ብዙሓት ድሮናት ወዲቐን እየን። እዚ ዓዲ ኢኮኖሚክሊ ከመይ ክዕንዋኣ ከም ዝኽእላ ፍሉጥ እዩ። ኣብ ሱዳን፣ ኣብ ቦርደር ሱዳን ብዙሓት ታንክታት እውን ተቓጺለን እየን። ብዙሓት ሚሳይላት እውን ተተኲሶም ባኺኖም እዮም። ብዙሕ ክሳራ ይበጽሓ ከም ዘሎ ኢትዮጵያ ንRSF ደጊፋ ሱዳን ንምፍራስ ትኸዶ ዘላ ከይዲ ናብ ክሳራ ይእትዋ ከም ዘሎ ፍሉጥ እዩ። መንግስቲ ሱዳን ይምክት ኣሎ። ምምካት ጥራሕ ኣይኮነን፣ እቱ ኢትዮጵያ ትገብሮ ዘላ ግብረ እከ ኣብ ዝጥዕሞ ቦታን እዋንን ዋጋ ከም ዘኽፍላ ንኢትዮጵያ መንግስቲ ሱዳን ብወፃኢ ጉዳይ ሚኒስትር ገይሩ ኣፍሊጡ ነይሩ እዩ ቅድሚ ሕዚ። እቲ ብጣዕሚ ዝገርም ናይዛ ድሮን እዚኣ ክንርኢ ከለና ካብ ባህር ዳር ዝተላዕለት ምዃና መንግስቲ ሱዳን ኣፍሊጡ ኣሎ። ሰራዊት ሱዳን ብወሃቢ ቃሉ ገይሩ ኣፍሊጡ ኣሎ። ካብ ባህር ዳር ተላዕለት እያ። እንደገና ማለት ቅድሚ ሕዚ ናይ ካርቱም ኤርፖርትን ብጣዕሚ ስትራተጂክ ዝበሃሉ ወታደራዊ ከባብታትን ተወቂዖምኒ ብናይ ኢትዮጵያ ድሮን ኢላ ሱዳን ከሲሳ ነይራ እያ። ተወቂዖምኒ ጥራሕ እንተይኮነ ግን ዝተለዓላሉ እውን ካብ ባህር ዳር ምዃኑ፣ ሕዚ ንባህር ዳር ክንወቅዕ ድልየት የብልናን፣ ከተማታት ኢትዮጵያ ክነፍርስ ድልየት የብልናን፣ መንግስትን ሰራዊትን ኢትዮጵያ ንዝገብሮ ዘሎ ግብረ እከ ግን ዋጋ ክነኽፍሎ ምዃንና ናይ ግዜን ናይ ቦታን ሕርያ ኣባና እዩ ዝምርኮስ። ስለዚ ንሕና ኣብ ንደልዮ ቦታን ግዜን ዋጋ ክነኽፍሎም ኢና እንዳበሉ ጸኒሖም እዮም። ሕዚ እውን እንደገና ኣብ ልዕሌና ግፍዒ ፈጺምኩም ኢኹም፣ ሉዓላውነትና ጥሒስኩም፣ ድሮናትኩም ኣትየን ከምዚ ወቒዐን እየን ተባሂሉ እዚ ሕዚ ዝበልክዎ ዓይነት መልሲ ተዋሂብዎም ዋላ እንተነበረ፣ ሕጂ እውን ግን ጠጠው የበሉን። ናይ ኢትዮጵያ ድሮናት ኣትየን ኣብ መሬት ሱዳን እዩ፣ ባይዘወይ ኮርሙክ ማለት ናይ ሱዳን እዩ። ኣብዚ ኣትየን እየን ወቒዐን ዘለዋ፣ ክወቕዓ ሞኪረን ማለት እዩ፣ ወቒዐን እውን ኣይኮናን። ዝኸደት ድሮን ግን ኣትሪፎም ኣለዉ። ሰራዊት ሱዳን ከም ተወቕዐት እውን ፍልፍላትና ሓቢሮምና እዮም። ትግራይ ናብ ድርድር ዝቐርብን ንፖለቲካዊ መሳርሒ ዝውዕል ብሄራዊ ረብሓ ትግራይ ከም ዘየለ ገሊጻ። ኣብ ውሽጢ ትግራይ ዝኾነ ይኹን ሓይሊ ንሉዓላውነት ትግራይ ናብ ዋጋ ዕዳጋ ናይ ምቕራብ ስልጣንን ሓላፍነትን ከም ዘይብሉ ምኽትል ፕረዚዳንት ትግራይ ኣይተ ኣማኑኤል ኣሰፋ ኣረጋጊጹ። ኣይተ ኣማኑኤል ነዚ ዝገለጸ ኣንዳርጋቸው ጽገ፣ ህወሓት ንፋኖ መማእኸሊ ልኢኹ ሉዓላውነት ግዝኣት ትግራይ ከም ዘይሓትት ንመንግስቲ ኤርትራ ቃል ኣትዩ ብምባል ዝፈነዎ ናይ ሓሶት ክሲ መሰረት ብምግባር ኣብ ማሕበራዊ ሚድያ ፌስቡክ ኣብ ዘስፈሮ ጽሑፍ እዩ። ብተወሳኺ ስርዓት ብልጽግና ገንዘብ መዲቡ ነቲ ህዝባዊ ሓይልታት ዝተፈጠረ ምሕዝነት ንምፍራስ ደለልቲ ይቖጽር ከም ዘሎን እዚ ክሲ እውን ናይቲ ፖለቲካዊ ሽርሒ ውጽኢት ምዃኑ ኣቃሊዑ። እቲ ምስ ካልኦት ሓይልታት ዝግበር ምሕዝነት ብልመና ዝፍጸም ዘይኮነስ፣ ሓደጋ ህልውና ዘንጸላለዎም ሓይልታት ብሓባር ዝቃለስሉ ንሓበራዊ ህልውና ንምድሓን ኣብ ግልጽነት ዝተደረኸ ምዃኑ ዘብርሀ እቲ ምኽትል ፕረዚዳንት፣ ህወሓት ብመንግስቲ ኤርትራ ይኹን ብኻልእ መንገዲ ንዝኾነ ሓይሊ ዝለኣኾ መማእኸሊ ኮነ ቃል ዝኣተዎ ከም ዘየለ ነጺሩ። ኣብዚ ሰሙን ኣንዳርጋቸው መሰላቱን ቆርበት በጊዕ ተኸዲኖም ኣብ መንጎ ተሓባበርቲ ሓይልታትን ህዝብታትን ጥርጣረ ብምዝራእ ነቲ ቃልሲ ንምፍሻል ይሰርሑ ከም ዘለዉ ዝሓበረ ኣይተ ኣማኑኤል፣ እቲ ሓበራዊ ቃልሲ ብኸምዚኦም ዓይነት ሽርሒ ከም ዘይዕንቀፍ ኣስሚሩሉ። ኣብ ለንደን ዝርከብ ኤምባሲ ሃገረ ኤርትራ፣ ሮይተርስን AFP፣ BBCን ካልኦት ዝርከብኦ፣ ብ20 ነሓሰ 2026 ኣብ ገማግም ባሕሪ የመን ዝተፈጸመ ጭውያ ናይታ ብጌጋ ባንዴራ ኤርትራ ዝዓይነታ ነዳዲ ዝጸዓነት መርከብ የመን ብዝምልከት ዝጸንሐ ጸብጻባት የመልክት። እዚ ግርምቢጥ ዛንታ ብብዙሕ ምኽንያታት ዘገርም እዩ። እቶም ጸብጻባት ብዘይቀያየር መንገዲ ንሰራሕቲ ንግዲ ባሕሪ ዓባይ ብሪጣንያ፣ UKMTO፣ ከም ቀንዲ ምንጪ ሓበሬታኦም ገይሮም እዮም ዝጠቕሱ ዘለዉ። ኣብ ዓባይ ብሪጣንያ ዝርከብ ኤምባሲ ሃገረ ኤርትራ ብመጀመርታ እቲ ብUKMTO ማለት UKMTO ሃጃክ ቁጽሪ 118 ዝተዳለወ ጸብጻብ፣ እታ ዝተባህለት መርከብ ናይ ኤርትራ ባንዴራ ምዃና ዝጠቐሰ ከም ዘይኮነ ከነጽር እንከሎ፣ UKMTO ኣብዚ ሰሙን እዚ ንዝቐረበሉ ወግዓዊ ሕቶ መብርሂ ኣብ ዝሃቦ ምላሽ፣ ነዚ መሰረታዊ ሓቂ ንኤምባሲ ደጊሙ ኣረጋጊጹሉ ኣሎ። ካብዚ ሓሊፉ፣ ኩሉ እቲ ብዛዕባ እዛ መርከብ ኣብ ህዝቢ ዝረአ ዘሎ ሓበሬታ ዋንነት ኤርትራ ከም ዘይኮነት፣ ምስኣ እውን ዝኾነ ምትእስሳር ከም ዘይብላ እዩ ዘርኢ። እዛ መርከብ እዚኣ ኣካል ናይቲ እናወሰኸ ዝኸይድ ዘሎ ቁጽሪ መራኽብ ኮይኑ፣ ኣብቲ IMO ብቋንቋኡ ጽላሎታዊ መርከብ ኢሉ ዝመደቦ መርከብ እያ። ብርግጽ IMO እታ መርከብ ምስ ምዝገባ IMO 920476 ኣብ ወግዓዊ ሰነዳታ ዘይተወሰነ ዋንነት ከም ዘለዋ ብንጹር ከም ዝተመደበት እውን ይኣምን። ብቀዋሚ ልኡኽ ኤርትራ ኣብ IMO መዛግብቲ እታ መርከብ ናይ ሓሶት ባንዴራ ኤርትራ ተንበልብል ኣላ። እዚኦም እዮም እቶም ቀንዲ ሓቀኛታት ወድዓውያንን። ምስ ናይዚ ኩሉ ግን እቶም ልሙዳት ገበነኛታት ንኹሉ ምምስሳል ጋዜጠኝነት መዐቀኒታት ገዲፎም ኣብ ልዕሊ ኤርትራ ካልእ ንዕቐት ዝመልኦ ናይ ሓሶት ሓበሬታ ወፍሪ ንምውቃዕን ዓለም ንምድንጋርን መሪጾም ኣለዉ። ኤምባሲ ሃገረ ኤርትራ፣ ሰሉስ 25 ነሓሰ 2026 ዓመተ ምህረት፣ ለንደን፣ ዓባይ ብሪጣንያ። እቶም ብእንግሊሽ ትደልይዎ ክሰደልኩም እኽእል እየ። ኣብዚ ወፂኡ ኣሎ፣ ኤምባሲ ኤርትራ ኣብ ዓዲ እንግሊዝ። ብዛዕባ እዚ ብትግርኛ ተርጒምና ኢና ክነቕርቦ ጸኒሕና። ኣብዚ ንምሉእ ትሕዝትኡ እቶም ብእንግሊሽ ከተንብብዎ ትደልዩ ኣብዚ ኣለኩም። Ministry of Information of Eritrea፣ ኣብዚ ናይ ሚኒስትሪ ዜና ዌብሳይት ኣብኡ ከይድኩም ክትረኽብዎ ትኽእሉ ኢኹም። ሱዳን ምስ ኤርትራ ዝግበር ናይ ንግዲ ስምምዕን ፕሮቶኮል ትራንዚትን ኣጽዲቓ። መንግስቲ ሱዳን ምስ ኤርትራ ዘለዎ ቁጠባዊ ርክብ ንምጥንኻርን ንግዳዊ ምንቅስቓሳት ንምስላጥን ዘኽእሎ ናይ ስምምዕ ረቂቕን ናይ ትራንዚት ንግዲ ፕሮቶኮል ከም ዘጽደቐ ኣፍሊጡ። እቲ ምስ ጎረባብቲ ሃገራት ንዝግበር ንግዳዊ ለውጥታት ዝከታተል ላዕለዋይ ኮሚቴ ሱዳን ኣብ ዘካየዶ ኣኼባ እዩ ነቲ ኣብ መንጎ ኤርትራን ሱዳንን ናብ ናጻ ዞባታት ዝግበር ንግዲ ፕሮቶኮል ንግዲ ትራንዚት ኢንዱስትሪያዊ ምትሕብባርን ዝምልከት ረቂቕ ስምምዕ ኣጽዲቕዎ። ሚኒስተር ኢንዱስትሪን ንግድን ሱዳን ማሕሰን ነሐሰን ዓሊ ያዕቆብ ኣብ ዝሃበቶ መግለጺ፣ ዕላማ እዚ ስምምዕ እዚ ኣብ መንጎ ክልቲኤን ሃገራት ዘሎ መጠን ንግዳዊ ልውውጥ ንምዕባይ፣ ዋሕዚ ኣቑሑት ንምምችቻው፣ ናይ ትራንዚት ንግዲ ንምስፋሕን ኣብ ናጻ ዞባታት ንዝግበር ኢንቨስትመንት ንምድጋፍ ምዃኑ ኣረጋጊጻ። እቲ ሚኒስትሪ ወሲኹ ከም ዝገለጾ፣ እዚ ስምምዕ እዚ ኣካል ናይቲ መንግስቲ ሱዳን ንኢንቨስትመንት ንምስፋሕ፣ ቁጠባዊ ዕብየት ንምርግጋጽን ዝሓዞ ዘሎ ሃገራዊ ስትራተጂ እዩ። ብተወሳኺ፣ ምስ ጎረባብቲ ሃገራት ስትራተጂካዊ ዝምድናታት ብምህናጽ፣ ኣብ ንግዲ ዝያዳ ተወዳዳሪ ንምዃን ዝዓለመ ጻዕሪ ምዃኑ ተሓቢሩ። ሚኒስተር ማሕሰን ኣል ያዕቆብ ኣብ መግለጺኣ፣ እቲ ስምምዕ ብውጽኢታዊ መገዲ ስራሕ ንምጅማር ናይ ውልቃዊ ጽላት ነጋዶን ተሳትፎ ወሳኒ ምዃኑ ኣስሚራትሉ። እቲ ስምምዕ ብወግዒ ተፈሪሙ ናብ ተግባር ንምስጋር ዝግበር ዘሎ ቅልጡፍ ምድላዋት፣ ንኽልቲኤን ሃገራት ዓቢ ቁጠባዊ ረብሓ ከም ዘምጽእ ድማ ትጽቢት ይግበር። እዚ ስምምዕ እዚ ኣብ ቀርኒ ኣፍሪቃ ዘሎ ዞባዊ ምትሕብባር ንምዕዛዝን ንግዳዊ ዕንቅፋታት ብምልዓል ንኹለንተናዊ ዕብየት ሃገራዊ ባይታ ንምፍጣርን ዝዓለመ ምዃኑ እቲ ዜና የመላኽት። ኣብ መንጎ ኢትዮጵያን ግብጽን ተፈጢሩ ዝርከብ ዘሎ ዲፕሎማስያውን ወተሃደራዊ ወጥሪ ምስሓብን ካብ ግዜ ናብ ግዜ እናተጋደደ ይኸይድ ኣሎ። ዓበይቲ መራኸቢታት ዓለም ነዚ ጉዳይ ዝምልከት ምስ ሰበ ስልጣን መንግስቲ ግብጺ ቃል መሕትት የካይዳ ኣለዋ። ትማሊ ስካይ ኒውስ ንሚኒስተር ጉዳያት ወጻኢ ግብጺ ባድር ዓብደልዓቲ ቃል መሕትት ኣካይዱሉ ነይሩ። ኣብዚ ተኻይዱሉ ዝርከብ ዘሎ ከምዚ ዓይነት ቃል መሕትት፣ ግብጺ ምስ ኢትዮጵያ ንኣስታት 15 ዓመታት ዘካየደቶ ዲፕሎማስያዊ ርክባትን ዝርርባትን ዋላ ሓንቲ ፍረን መፍትሕን ከምጻላ ስለ ዘይከኣለ፣ እቲ ሃገር እቲ እንኮ ዘለዋ ኣማራጽን መፍትሕን ወተሃደራዊ መዳይን ዓቕምታትን ከም ዝኾነ እዩ ባድር ዓብደልዓቲ ኣመልኪቱ ዝርከብ ዘሎ። ጋዜጠኛ፣ ግብጺ ካብ ሃገራት ዓረብ እታ ዝሓየለት ወተሃደራዊ መዳይን ዓቕምታትን ዘለዋ ሃገር እያ። ንምንታይ እያ ክሳብ ሕጂ ወተሃደራዊ ዓቕምታታ ዘይተጠቕመትሉ ዝብል ነዚ ሚኒስተር ጉዳያት ወጻኢ ምስ ኣቕረበትሉ፣ ካብ ስምዒታት ምውጻእ ምስ ኢትዮጵያ ዝተኻየደ ርክባትን ዝርርባትን ፍታሕ ከምጽእ ስለ ዘይከኣለ፣ እቲ ናይ መወዳእታን እንኮ ኣማራጭታት ወተሃደራዊ ሓይሊ ከም ዝኾነ እዩ ናብ ኣራት ኪሎን ናብ ስርዓት ብልጽግናን መልእኽታት የሕሊፉ። እዚ ሕጂ ኣብ መንጎ ክልቲኤን ሃገራት ተፈጢሩ ዝርከብ ዘሎ ከምዚ ዓይነት ምፍጣጥ፣ ድሕሪ እቲ ኢትዮጵያ ኣብ ማያት ተፋሰስ ሰለስተ ዓበይቲ ዲጋታት ክትሰርሕ ምዃና ወግዓዊ ሓበሬታታት ድሕሪ ምውጻእ እዩ። እዛ ሓጻር ቪድዮ ናባኹም ከብላ ንከታተላ። Talk to me about Ethiopia, because at this point you have three new dams potentially on the horizon. What is Egypt's response to this? Because this is a lifeline for not just the economy, but literally for your people. This is an existential issue for Egypt. It's a threat to your national security. Absolutely, absolutely. And we have no problem with the Ethiopian people. They are our brothers and sisters, of course. And we engaged in a negotiation for 13 years, unfortunately, without reaching anything. So at what point, now that you have witnessed this and lived through those 13 years, at what point is the solution not diplomacy? Yes, but I mean, because it's an African country, because we have But what's the point of having the biggest Arab military and not using it? No, I mean, It must be incredibly frustrating. I mean, of course, I mean, our military is to defend ourselves, to defend our border, and to defend our interests. This would defend your interests. Yes, of course, and that's why we said that, you know, we will not allow any unilateral action, and we reached a deadlock, you know, in our negotiations. So diplomacy doesn't work. They're starving you. This issue's coming to a head and quickly. What is the solution? If any harm happened which could interrupt the flow of the water, then we have the right to defend ourselves in accordance with the international law.